ኩልኹም ቆልዑ ናብ ትምህርቲ ንዑ፣ ኣብዚ ኣሎ መዓረ ፊደል ዝደርደረ። ኩልኹም ቆልዑ ናብ ትምህርቲ ንዑ፣ ኣብዚ ኣሎ መዓረ ቃላት ዝኾመረ። ትምህርቲ፣ ትምህርቲ፣ ትምህርቲ ያ ሃብቲ፣ ንዑናይ ትምህርቲ ወይ ፍልጠት ክንሰቲ። ንመሃር፣ ንመሃር ከይንጠዓስ ደሓር። ንመሃር፣ ንመሃር ከይንጠዓስ ደሓር። ግዜናን ዕድሜናን ንግበረሉ ሞያ። ጽባሕ ድሕሪ ጽባሕ ክንኸውን ሰብ ሞያ። ኩልኹም ቆልዑ ናብ ትምህርቲ ንዑ፣ ኣብዚ ኣሎ መዓረ ሓሳብ ዝበርበረ። ኩልኹም ቆልዑ ናብ ትምህርቲ ንዑ፣ ኣብዚ ኣሎ መዓረ ሓሳብ ዝበርበረ። ሰላም፣ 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 ሰላም ተኸታተልቲ ሶል ሚድያ መላእ ዓለም ትነብሩ። ንሎሚ ኸኣ ኣጋይሽ፣ ኣጋይሽ፣ ኣጋይሽ ቆልዑት ተምሃሮ ዓዲምና ኣለና ኣብ ሶል ሚድያ። ኩላትኩም ተኸታተልቲ ሶል ሚድያ ብኦንላይን ቋንቋ ኣዴኹም ወይ ከዓ ቋንቋ ኣዲኦም ንኸምህሩ ማለት እዩ፣ ወለዲ ንዝደልዩ ንሓፍትና ዮርዳኖስ ብምርካብ ኣብ ዓዲ እንግሊዝ ብኦንላይን ክመሃሩ ክእሉ እዮም። እሞ ዮርዳ ሓፍትና። ኣቤት ዘሌ። ከመይ ቀኒኹም? ጽቡቕ መስገን። ደሓን ዶ ቀኒኻ? ሰላም፣ ሰላም፣ ሰላም በልዎም ኩላትኩም፣ ኩላትኩም ተኸታተልቲ ሶል ሚድያ ሰላም፣ ሰላም በሉ። ሰላም እብልኹም ኣለዉ። ከመይ? ሰላም። ከመይ ኣለኹም? ዋው፣ ጽቡቕ ኣለኹም። ከመይ ኣላ መምህር ዮርዳ? ጽቡቕ ኣላ። ጽቡቕ፣ ጽቡቕ። ዮርዳ ሓፍትና፣ እንኳዕ ደሓን መጻኹም። እንኳዕ ደሓን ጸናሕካ ሰሌ። የቐንየልና ዝዓደምካና። ብጣዕሚ ብሃንቀውታ እዮም ክጽበይዋ ቀንዮም፣ ከርእይዎ ነዚ ሰብ ከመይ ከም ዝጽሕፉ፣ ከመይ ከም ዘንብቡ። ኦኬ፣ ጽቡቕ፣ ጽቡቕ። ኣራይ፣ እንታይ ምዕባለታት ኣሎ? ከመይ እቲ ትምህርቲ? እስከ መበገሲ ኮነ ህዝቢ መጀመርታ። ከምዚ ካብዞም ብስራት እንድሕር ምእታው ኣብይዋ ጸኒሓ ትፈትን። ንሕሞ። ኦኬ፣ ሰሌ፣ ይቕሬታ፣ ሶሪ። ብዙሕ ምዕባለታት እዩ ዘሎ። ሕጂ ካብቲ ቅድሚ ሕጂ ተራኺብናሉ ዝነበርና ግዜ ክሳዕ ሕጂ ሲ፣ እቶም ቀዳማይ ነበሩ ናብ ካልኣይ፣ ካልኣይ ነበሩ ናብ ሳልሳይ ሓሊፎም ሲ፣ ሕጂ እቲ ብቕዓቶም፣ እቲ ካብቲ ግዜ እቲ በጺሖሞ ዘለዉ ከምዚ ከርእዩና ተቐሪቦም ኣለዉ ማለት እዩ። ፊደላት ዘይመለኹ ፊደላት መሊኾም፣ ምዝራብ እንድያ እታ ዝዓበየት ሽግር፣ ምኽንያቱ ሓንቲ ግዜ እዮም ኣብ ሰሙን ዝኣትዉ። ሕጂ ይጽሕፉ፣ የንብቡ፣ ገለ ግን ኣብታ ምዝራብ ግን ከምቲ ዝድለ ኣይተኸደን ኣሎ። ግን ናይ ብሓቂ ጽቡቕ እዩ እቲ ምዕባለስ፣ ንዕኡ ከርእዩና እዮም ተቐሪቦም ዘለዉ ባዕሎም ማለት እዩ። ጽቡቕ። ሓራይ መድረኽ ናባኺ መምህር ዮርዳ። ሕጂ ብምዝራብ ክንጅምሮ ንኽእል ኢና። ዋላ ከምዚ ክተሓታተቱ ነንሕድሕዶም ከመይ ኣለኻ ሰላም ክበሃሃሉ ማለት እዩ። እስከ ሕጂ ደሓነይ፣ ህያብ እስከ ሕተቲ፣ ሕተቲ። ምዝራብ ምእንቲ ክርእዩ። ሰላም ናታን። ሰላም ህያብ። ከመይ ውዒልካ? እግዚኣብሔር ይመስገን ህያብ፣ ንስኺ ከመይ ውዒልኪ? ጽቡቕ እግዚኣብሔር ይመስገን። ከመይ ነይሩ ትምህርቲ ኣብ ዓርቢ? ትምህርቲ ጽቡቕ ነይሩ ብዓርቢ። ዝፈትዎ ስፖርት እስከ ንገረና። ኩዕሶ። ስለምንታይ ኩዕሶ ትፈቱ? ነቲ ንጥዕና ጽቡቕ እዩ። ምስ ዓበኻ ክትከውን እንታይ ደሊኻ? ኩዕሶ ተጻዋቲ። ትግርኛ ትምህርቲ ከመይ ረኺብካዮ? ጽቡቕ ረኺበዮ። በርቲዕካ ዶ ወይስ ቀሊል? ቀሊል እዩ። ኣዴኻ ወይስ ኣቦኻ ሓጊዞምካ ትምህርቲ ትግርኛ ምስ ወዳእካ? እወ ህያብ። የቐንየለይ ናቲ። ገንዘብኪ ህያብ። ሜሪ ከዓ ሕተቲ። ሰላም ንድላይኪ ኢልኪ ሃና ኣላ፣ ዋላ ንህያብ ክትሓትያ ትኽእሊ ኢኺ። ሰላም ሃና። ሰላም ሜሪ። ከመይ ውዒልኪ? እግዚኣብሔር ይመስገን ጽቡቕ እየ። ንስኺ ከመይ ቀኒኺ? እግዚኣብሔር ይመስገን። ትምህርቲ ከመይ ነይሩ? ሎማዓንቲ ትምህርቲ ኣይተመሃርኩን፣ ግን ሕጂ ግን ናብዚ መፂአ ኣለኹ። ስፖርት ትፈትውዮ እንታይ እዩ? ክትደግምለይ ትኽእሊ? ስፖርት ትፈትውዮ እንታይ እዩ? ኣነ ኩዕሶ እፈቱ። ንስኺ እንታይ ትፈትዊ? ኩዕሶ ከዓ እፈቱ ኣነ። ምስ ዓበኺ እንታይ ክትኮኒ ትደልዪ? ምስ ዓበኹ ናይ በይነይ ቢዝነስ ክሰርሕ ደልየ። ስለዚ ብዙሕ ገንዘብ ክትረክብ ትኽእል ኢኻ ጽቡቕ ድሕሪ ከይዱ። ንስኺ ኸ እንታይ ክትኮኒ ትደልዪ ምስ ዓበኺ? ኣነ ምስ ዓበኹ ናይ ቆልዑት ነርስ ክኸውን ደልየ። ንምንታይ ናይ ቆልዑት ነርስ ክትኮኒ ትደልዪ? ንቆልዑት ምእንታን ክሕግዞም፣ ምስ ቆልዑት ከዓ ክፃወት እፈቱ መዓት እየ። ሎማዓንቲ እንታይ ተመሲሕኪ? እንጀራ ተመሲሐ። ንስኺ እንታይ ተመሲሕኪ? ሎማዓንቲ ገዓት ተመሲሐ። ናይ ትግርኛ ትምህርቲ ከመይ ረኺብክዮ? ናይ ትግርኛ ትምህርቲ ብጣዕሚ ጽቡቕ ረኺበዮ። ንስኺ ኸ ትፈትውዮ ዲኺ ናይ ትግርኛ ትምህርቲ? እወ፣ ይፈትዎ እየ። ጽቡቕ። የቐንየለይ ሃና። ገንዘብኪ ሜሪ። በሊ ሕጂ እዚኣተን ካብተን ክጅምር ከለኹስ ምሳይ ዝጀመራ እየን። ሕጂ በፂሐንኦ ዘለዋ ደረጃ ሳልሳይ ማለት እዩ። እታ መፅሓፍ ሰለስተ ኣብኣ በፂሐን ኣለዋ። ከም ድላየን እየን ዘንብባ ዝፅሕፋ። ሕጂ ንባብ ተዋሂበን ኣለዋ ንኸንብብኦ። ከምዘን ሙሉእ ሓሳባት ቃላት ገለ ሓሊፈንኦ እየን። ሕጂ ሓረጋት እየን ዘንብባ። እስከ ሜሪ እስከ ኣንብቢ። ባሕርያውያን ብልሓታውያን ማለት ንኣብ ዓለም ዘሎ ነገራት ኩሉ ዝውክል መግለጺ ኣመጻጽኦም እዩ። ኣብ ዓለም ዘሎ ነገራት ኩሉ ወይ ባሕርያዊ ወይ ድማ ብልሓታዊ እዩ። እዚ ክንብል እንከለና ወይ ብተፈጥሮ ዝተፈጥረ'ዩ ወይ ድማ ወዲ ሰብ ተበላሒቱ ዝሰርሖ ማለትና እዩ። እዛ ንነብረላ መሬት ምስ ኩሉ ምስኣ ዝተፈጥረ ዘበለ ነገራት ባህርያውያን እዮም። ንኣብነት ጎቦታት፣ ስንጭሮታት፣ ኣኻውሕ፣ ኣግራብን ዓሌታት ኣግራብን ዝኾኑ ኣቋጽልትን፣ ኩሎም ሩባታት፣ ባሕርን ቀላያትን ኩሎም ምስ መሬት ዝተፈጥሩ ባህርያውያን ነገራት እዮም። ሰማይ እውን ባህርያዊ እዩ። እቶም ኩሉ ኣንቃዕሪርና ኣብ ዙርያ ሰማይ እንሪኦም ከም በዓል ጸሓይ፣ ወርሕን ከዋኽብትን እውን ባህርያውያን እዮም። ስለዚ እዞም ሰብ ተመራሚሩ ዘይመሃዞም፣ ጠፍጢፉ ዘይሰርሖም ዘበሉ ኩሎም ባህርያውያን ነገራት ንብሎም። ብራቮ። Thank you። ብጣዕሚ ንፍዕቲ ሜሪ። ዋው ዋው ዋው፣ ጽቡቕ ለውጢ ኣምጺእኺ። ዋው ዋው፣ እስኺ ዳ ጋዜጠኛ ክትኮኒ ኢኺ ሕጂ፣ ጆርናሊስት ክንገብረኪ ናብ ኤርትራ ምስ ከድኪ። ዋው፣ ብጣዕሚ ንፍዕቲ። ኩላትኩም ተኸታተልቲ ሶል ሚድያ ናብ ኩሉ ንኽባጻሕ፣ እቶም ወለዲ ኩላቶም ኤርትራውያን ንደቆም ናብ ትምህርቲ ናብ ቋንቋ ኣዲኦም መታን ክሰድዎም ሓደራኹም ኩላትኩም ሰሚዕኹም ናብ ኩሉ ንኽባጻሕ። እቶም የሕዋት ኤርትራውያን፣ እቶም ኣብ ደገ ተወሊዶም ዝዓብዩ ደቅና ካብ ባህሎምን ካብ ቋንቋኦምን መታን ከይጠፍኡ፣ ካብ ቋንቋኦምን ካብ ባህሎም መታን ከይጠፍኡ፣ እዚ ዓቢ ሰረት ስለ ዝኾነ ናይ ኩላትና ሓላፍነት እዩ። እዚኣ ዩቲዩብ ትሰምዕዋ ዘለኹም ናብ ነፍሲ ወከፍ ኤርትራዊ ገዛ ከም ትበጽሕ ግበርዋ። ቀጽሉ። Thank you ዮርዳ። ሶሪ፣ ይቕሬታ። Thank you። ጽቡቕ። እዚኣ ሸር ገይረያ ዘለኹ እንድሕር ኮይናትለይ ከምዚ ክሓቶም እኽእል እየ ነቶም ቀዳማይ ደረጃ ክሕተቱ ተቐሪቦም ዘለዉ ማለት እዩ። ኦኬ፣ እስከ ፕለይ ክገብራ ክእል እየ መስለኒ። ነዚኣ ደንብቡ ኣይመፁን ኣለዉ። እስኪ ኦኬ፣ ስላይድ ሾው ግን ክገብሮ ይክእልን እየ። እስከ ነዘን ሕብርታት ንገረና ሳሚ፣ ሳሚ ወይ ሰሎሙን ሓደ ኢኹም። ሕራይ። ጸሊም፣ ጻዕዳ፣ ሮዛ፣ ብጫ፣ ቡናዊ፣ ኣራንሻዊ፣ ቀይሕ፣ ሊላ፣ ሰማያዊ፣ ሓሙሽታይ፣ ቀጠልያ። ብራቮ ብራቮ። እስከ ሰሊኸ ግበር ከም ናይ ሓውኻ። ጸሊም፣ ጻዕዳ፣ ሮዛ፣ ብጫ፣ ቡናዊ፣ ኣራንሻዊ፣ ቀይሕ፣ ሊላ፣ ሰማያዊ፣ ሓሙሽታይ፣ ቀጠልያ። ብራቮታት ብራቮታት ብራቮታት። እታ ስላይድ ሾው ክገብራን ከይገብራን ክፍትና እየ ድሓን ጸኒሐ፣ ገለ ከይኮነና። እስከ ካብዚኦም ከዓኒ ናእሚ እስኪ ነዚኦም ንገርና። ሕራይ። ኣፍ፣ ዓይኒ፣ ስኒ፣ እዝኒ፣ ገጽ፣ ርእሲ፣ ኢድ፣ እግሪ። ብራቮ። ሃኒባል እስከ ከም ናይ ሓፍትኻ። ኣፍ፣ ዓይኒ፣ ስኒ፣ እዝኒ፣ ገጽ፣ ርእሲ፣ ኢድ፣ እግሪ። ብራቮታት ብራቮታት። መን እዩ ካልእ ዘሎ? እዚ ስላይድ እንድሕር ኮይኑልና ድሕተትዎ እዩ። ኦኬ፣ መን ኣሎ? ኣይርእዮምን እየ እኳ ዘለኹ። እስከ ነዚኣ መን ኣሎ ድገብራ? እስከ ባዕልኹም ኢድኩም ኣልዕሉ። ኣነ በሉ እስኪ። ነዚኣ ዝገብራ። ህያብ ኣሎ፣ ራህዋ ወይ ሳሙኤል። ህያብ ግበሪ፣ ሕራይ ግበሪ ህያብ። እንጀራ፣ ሕምባሻ፣ ጎጎ፣ ባኒ፣ ሕልበት፣ ሽሮ፣ ገዓት፣ ጸብሒ ደርሆ። ብራቮ። መን እዩ ካልእ ዝበለ ሰሌ? መን እዩ ካልእ ኣነ ክገብር ኢሉ? ሳሙኤል። ሳሚ ግበራ ሕራይ። ዳይታ፣ ሕምባሻ፣ ጎጎ፣ ባኒ፣ ሕልበት፣ ሽሮ፣ ገዓት፣ ጸብሒ ደርሆ። ብራቮ። ሰሌኸ? ዳይታ፣ ሕምባሻ፣ ጎጎ፣ ባኒ፣ ሕልበት፣ ሽሮ፣ ገዓት፣ ጸብሒ ምስ ደርሆ። ብራቮ ብራቮ። ኦኬ፣ እዚኣ ከ መን እዩ ድገብራ? ሃኒባል ኣሎ ምሽ? ሃኒባል እስኪ። ሽጉርቲ ቀይሕ፣ ሽጉርቲ ጻዕዳ፣ ጉዕ፣ ጅንጅብል፣ ካላፊዮሪ፣ ዱባ፣ ዙኪኒ፣ ሓምሊ። ጽቡቕ። ሩበን ስሎ ዶ? ሩበን ኣለኻ? ሩበን የለን ማለት እዩ። ናእሚ ግበር ሕራይ። ሽጉርቲ ቀይሕ፣ ሽጉርቲ ጻዕዳ፣ ጎጎ፣ ሶሪ፣ ጉዕ፣ ጅንጅብል፣ ካላፊዮሪ፣ ዱባ፣ ዙኪኒ፣ ሓምሊ። ብራቮ። ሕጂ ከዓኒ ናቲ ከንብበልና እዩ። ናቲ ከዓ ካብቶም ሓረጋት ከንብቡ ጀሚሮም ዘለዉ እዩ። እዚ ናይዞም ስእል፣ እዚ ናይ ትምህርቲ ቋንቋ ትግርኛ? እወ፣ እታ ሓረግ ቋንቋ ትምህርቲ። ትምህርቲ ቋንቋ ትግርኛ። ኣነ ብዘይካ እቲ ቀዳማይ ቋንቋይ ዝበሎ ሰለስተ ዓይነት ቋንቋታት ይመሃር። ካብአን ሓንቲ ትግርኛ እያ። ክጅምር እንከለኹ ወለደይ ኣብ ዘይከኣል ዘእትዉኒ ዘለዉ ኮይኑ ስለ ዝስምዓኒ ሕጉስ ኣይነበርኩን። ንኦም ክጥዕሞም ምእንቲ ክሰምዖምን ክዛረቦምን ኢሎም ዝገብርዎ ዘለዉ ኮይኑ ተሰሚዑኒ ነይሩ። ሕጂ ብፍላይ ምንባብን ምጽሓፍን ምስ ከኣልክዎ ግን ንዓይ ዝጠቅም ከም ዝገበሩ ተረዲኡኒ። ንዕረፍቲ ናብ ኤሪትራ ክኸይድ እንከለኹ ምስቶም ኣብቲ ገዛውቲ ዝረኽቦም ቆልዑ ኩዕሶ ምጽዋት ስለ ዝፈቱ ብዙሓት ኩዕሶታት ሒዘ'የ ዝኸይድ። ብዙሕ ግዜ ድማ ቋንቋ ትግርኛ ከምዘይሰምዕ ፈሊጦም ተተማሂሮም ኩዕሶይ ይወስዱለይ። ካብቲ ጥቓ ገዛና ኣርሒቖም እናቀልዑ የህርቁኒ። ኩዕሶይ ወሲዶምለይ ይሃድሙ ነበሩ። ኣብዚ ሕጂ ዝኽደነሉ ግን ንገለ ካብቶም መጻወትተይ ኣብ ተኸዲንዎ ዝነበረ ማልያ ነቲ ብትግርኛ ዝጸሓፈ ኣንቢበ። ንየማነ ባርያ ዋላ ኣነ ይፈትዎ እየ ምስ በልክዎም ተጠማሚቶም ስሒቖምኒ። ስለምንታይ ትስሕቁ ኣለኹም እንተበልክዎም እቲ በዓል ማልያ ናባይ ቀሪቡ እስከ ዓው ኢልካ ኣንብቦ ኢሉኒ። ካብዛ ዓለም ወላዲተይ ኣደይ እያ ኣላይተይ ብየማነ ገብረሚካኤል ባርያ ኢለ ከምዛ ዘንበብኩልኩም ዘለኹ ገይረ ኣንቢበሎም። ዓቢ ምስጋና ንወለደይ። በዚ ኣጋጣሚ እዚ ድማ ንመምህር ዮርዳ ብጣዕሚ የመስግና። ብራቮ ብራቮ ናቲ። ዋው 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 ናቲ፣ ዋው ናቲ ብጣዕሚ ንፉዕ። ዋው ዋው፣ ኩላትኩም ዕምባባ ሃብዎ እስከ፣ ዕምባባ ሃብዎ ንናቲ፣ ንፉዕ። ሕጂ ርኢኻ ሰሌ፣ ናቲ ሓገዝ ናይ ስድርኡ ስለ ዘለዎ እምበር ከምዚ ካብቶም ደንጉዮም ናብዚ ትምህርቲ ዝኣተዉ እዩ። ካብቶም ድሕሪ ናትካ ኢንተርቪው ምግባረይሲ ካብቶም ሽዑ ዝተመዝገቡ እዩ። ግን ሓገዝ ኣለዎ፣ ነቲ ኣልፋቤት መሊኹስ ከንብብ ገለ ናብ ሓረጋት እሞ ከዓስ ቀልጢፉ ከማን እዩ። ሕጂ ኩሉ ግዜ ክንምሃር ከለና እዚኣ ክትብርትዓኩም እያ ኢለ እሊ እንድሕር ኣቢለያ ክፍትና እየ እዩ ድብለኒ። ኖ ኖ፣ ኣነ ክፍትና እየ ይብል፣ ይፍትና የንብባ። ብጣዕሚ ጽቡቕ የንብብ ክገርመኪ፣ ብጣዕሚ ንፉዓት፣ ንፉዕ ናቲ። ዋላ ኣናብባ ስቴፕስ ያ። የቐንየለይ። ገንዘብካ ናቲ፣ ገንዘብካ። ገንዘብካ ናቲ። ሕጂ ናብ ኤርትራ ምስ ከደስ በቃ ክረዳዳእስ ኣይጸግሞን እዩ ደሎም ዝተማቐሉ። ኣይጸግሞን ኢሉ እኳ እኮ። ሕጂ ናብ ኤሪትራ ትኸይደ እንከለኹ ሲ ከም ዘይሰምዕ ትግርኛ ፈሊጦም ሲ ኩዕሶ ይወስዱለይ። እቲ ብሓባር ክንጻወተሉ ዝወሰድናዮ ኩዕሶስ ይወስዱለይ። ድሓር ተማኺሮም ከም ዘይሰምዖም ፈሊጦም ኣርሒቖም እንዳቐልዕዋ ከዱ ነታ ኩዕሶ የሕርቁኒ ነይሮም። ሕጂ ምስ ተመለስኩ ግን ካብቶም መጻወትተይሲ ኣብ ማሊኡ ተጻሒፉ ነበረ እንተንበብኩሉሲ ስሒቖምኒ ተጠማሚቶም ኢሉካ። ዓው ኢልካ እስከ ኣንብቦ ኢሎምኒ ኢሉካ። ከምዛ ዘንብበልኩም ዘለኹ ገይረ ከዓ ኣንቢበሎም ኢሉ። ዋው፣ ብጣዕሚ ንፉዕ ናቲ። ዕድመን ጥዕናን ይሃብኪ ዮርዳ ሓፍተይ። ኩላትኩም ከዓ ተኸታተልቲ ሶል ሜድያ ፕሊስ ደቅኹም ኣብ ኦንላይን ኣምህርዎም። ደቅኹም ሓንቲ ቃል እውን እንድሕር ዳ ሒዞም ዋላ ኣብ ሰሙን ዋላ ኣብ ክልተ ሰሙን ሓንቲ ቃል እንድሕር ዳ ሒዞም እኩብ ድምር ዓቢ ውፅኢት እዩ። ስለዚ ቴንክ ዩ። ቀፅሊ ዮርዳ። ሕጂ ምዝራብ ክገብሩ እዮም። እስኪ ንጊደወንን ነህምያን ይሪኦም ኣለኹ። ክልቴኹም ብሓንሳእ የሕዋት ስለ ዝኾንኩም እስከ ሓዲኹም ንህያብ ሕተትዎ፣ ሓዲኹም ከዓኒ ንናቲ ሕተትዎ። መን ቅድም እስከ ኢድኩም ኣልዕሉ። መን ኢኻ? ጊደወን ሕራይ፣ ንድላይካ ሕተት። ሚት ኮንካ ኣለኻ፣ ድምፂ የለን። ሕጂ ከ? ሕጂ መፂኻ። ሰላም ናቱ። ሰላም ጊደውን። ከመይ ውዒልካ ናቱ? እግዚኣብሔር ይመስገን ጊደውን፣ ንስኻ ከመይ ውዒልካ? ኣነ ከዓ እግዚኣብሔር ይመስገን ውዒለ። ንስኻ እንታይ ሎሚ ትመስልካ ናቱ? ሎሚ ሩዝ ምስ ስጋ በሊዐ። ትፈቱ ዲኻ ሩዝ ብስጋ? እወ፣ ብጣዕሚ ይፈትው እየ። እንታይ ትገብር እንድሕር ትምህርቲ ዘይብልካ? ጌም ኣለኒ ኣብ ገዛ። እንታይ ጌም ትፃወት? ኩዕሶ። ኩዕሶ ከዓ ክትፃወት ትኸይድ ዲኻ ኣብ ደገ? እወ ጊደወን። እንድሕር ዕዮ ገዛ ዘይብልካ ትመሃር ዲኻ ንትግርኛ ወይ ትፃወት? ይመሃር። ክንደይ ሰዓት ይፍቀደልካ ክትፃወት ጌም? 1 ሰዓት። እንድሕር ጌም ዘይነበረካ እንታይ ትገብርካ? ይመሃር። ኩዕሶ ምስ መን ኢኻ ትፃወት ኣብ ደገ? ባዕለይ ወይ ምስ ኣቦይ። ኣሕዋትካ ኣለውካ? የብለይን። ክንደይ ዓመትካ? 12 ዕድመይ። ሕራይ ናቱ፣ የቐንየለይ። ገንዘብካ ጊደውን። እስከ ነህምያን ህያብን ከ? ኣነ ክሓታ? ሕራይ። ሰላም ህያብ። ሰላም ጌዴዎን። ነህምያ። ሎሚ ከመይ ውዒልኪ? እግዚኣብሔር ይመስገን፣ ንስኻ ኸ ከመይ ውዒልካ? ኣነ ኸኣ እግዚኣብሔር ይመስገን ውዒለ። ሎሚ እንታይ ትመስሕኪ? ሎማዓንቲ ኣነ ፓስታ ምስ ሰላጣ በሊዐ። ትፈትዊ ዲኺ ፓስታ ምስ ሰላጣ? እወ ይፈትዎ እየ። እስኻ ኸ እንታይ ትመሲሕካ? ኣነ ሎሚ ሩዝ ምስ ደርሆ ትመሲሐ። ጽቡቕ። ሎሚ እንታይ ጌርኪ ምስ ተሳእኪ? ምስ ተሳእኩ ክዳነይ ቀይረ ናብ ቤተክርስትያን ከይደ። ኣስራት። እንታይ ኸ ቆሪስኪ? ሓንቲ ንበል እያ ንኣልያ። ኣነ ዝቆረስክዎ ክሮሶንት በሊዐ። ገሊኦም ውፁ ክብሎም እንደ ደው ኢለን ስድርኦም ፍትን እያ። ገሊኦም ምስ ወፁ ትከታተሎም። ዓርቢ ኸ እንታይ ተማሂርኪ ኣብ ትምህርቲ? ኣብ ዓርቢ ሳየንስ ተማሂረ፣ ሽዑ ኢንግሊሽ፣ ሽዑ ዲዛይን ቴክኖሎጂ ተማሂረ፣ ብድሕሪኡ ሪሊጅን፣ ሽዑ ኦረሲ ተማሂረ። ካብ መዓስ ክሳብ መዓስ እዩ ትምህርቲ ነይርኪ? ስጋብ 8:30 ካብ ሰዓት 3:30። ሕራይ። እንታይ ካብቲ ትፈትዮ ስፖርት? ኣነ ካብ ኩለን ስፖርት ኩዕሶ ይፈቱ። ኣነ ኸኣ ኩዕሶ እየ ዝፈቱ ካብ ኩሉ ስፖርት። ይቀነለይ ህያብ። ገንዘብካ ነህምያ። ዋው ዋው ዋው፣ ብጣዕሚ ህያብ፣ ዋው፣ ክትነፍዒ። ይቀነለይ። ንፉዓት ኩላትኩም። ከዓ ዕምባባ ከዓ ስደድሎም። ዕምባባ ከዓ ብራዋ ንፉዓት ትብልኹም ኣለዉ። ይዕብይኹም ይዕብይኹም፣ ኣጆኹም በርትዑ እብልኹም ኣለዉ። ኩላቶም ተኸታተልቲ ሶል ሜድያ ብጣዕሚ ኢና ነፍቅረኩም፣ ብጣዕሚ ኢና ንፈትወኩም እብልኹም ኣለዉ። ቀጽሊ ዮርዳ። ሚት ገይረ ክጸኒሐ ኣጋጣሚ ቴሌፎን ተደዊልክ ድምፂ። ኦኬ፣ ተዛረቢ። ሃና፣ ኣንብቢ እስከ እታ ናትኪ። ሕራይ። ዛንታ ሄኖስ። ኣብ ኤርትራ ኣብ ዞባ ደቡብ እትርከብ ዓዲ ጎድኢ ዝተባህለት ገጠር ኣላ። ኣብ ዕለታት ሓደ ለይቲ ኣብዛ ገጠር ዝተደጋገመ ብርቱዕ ዕልልታ ተሰምዐ። እቲ ዕልልታ ናይ ንኽትሓርስ ትጽቢት ክገብረላ ዝቐነየ ጥንስቲ ናይ ምሕራሳ ብስራት'ዩ ነይሩ። ምስ ወግሐ ብዙሓት ጎረባብትን ኣዝማድን ሓራስ ንኽበጽሑ ገሊኦም ካብ ከብቶም ጸባ ሓሊቦም፣ ገሊኦም ርግኦ ሒዞም፣ ገሊኦም ጎጎን ሕምባሻን ሒዞም ንሓራስ ክበጽሑ እቲ ገዛ ብሰብ ተመልአ። ሓራስ ክኣልያን ክሕግዛን ተዳልየን ዝቐነያ ናይ ንቐረባ ቤተሰብ ናይታ ሓራስ ካብቲ ንምሕራሳ ተዳልዩ ዝነበረ ሽሻይ ገይረን ገዓት እናገዓታ ኣብታ ዓይኒ ገዓት ጠስምን በርበረን ብወሰን ወሰን እቲ ገዓት ድማ ርግኦ እናገበራ ኣጋይሽ ክቕበላ ላዕልን ታሕትን ይብላ ነበራ። ጥዕይቲ ሓራስ ዲኺ? እንቋዕ ሓጎሰና፣ እንቋዕ ማርያም መሓረትኪ፣ ርሑስ ቆልዓ ይግበሮ እናበሉ ገዓቶም በበሊዖም እቶም ይኸዱ ድሒሮም ዝሰምዑ ድማ ይመጹ ነበሩ። ከምቲ ክቡር ባህሊ ናይ ኤርትራ እናገበሩ ምሉእ መዓልትን ቅንያትን ናይ ሓጎስ ቅንያትን ነበረ። እቶም ሰባት ዘዝመስሎም ስም ህጻን ይመርጹ ነበሩ። ካብቲ ኩሉ ዝተመርጸ ኣስማት ድማ ዝተወልደ ቆልዓ ሄኖስ ተባህለ። ብራዋ፣ ብራዋ፣ ብራዋ። ናይ ብሓቂ እናንብባ ማለት። ሃና ብጣዕሚ ንፍዕቲ። ዋው፣ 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 ዋው። ምኩልላፍ ዘይብሉ፣ ዋ። ጎደሎ የብሎም። እዚኣ በቃ ጋዜጠኛታት እዮም ኩላትኩም፣ ልዕሊ ጆርናሊስት እዮም። እ? ዋው። የቐንየለይ። ብጣዕሚ መሊኾም ሕጂ እቲ ምንባብ። ሰሌ፣ ካልኦት ዘንብቡስ ይጽበዩ እንድዮም ዘለዉ፣ ጽሕፉለይ ኣለዉ፣ ከምዚ ዘንብብዎ ሒዞም። ሕጂ ፉል ኮይኑ ይብሎም ኣሎ እዚ ሲስተም። ከም ኦኬ፣ ገለ ትኽእል ዲኻ? ንመን ክእትዎ ክእል? ንመን እሞ? ኣጋጣሚ 10 እዩ ዝሕዝ ከኣ እዚ። ሕጂ ገለ ሰብ ስኒ ካሜርኡ ኣጸልሚትዋ ዘሎ ይርኢ ኣለኹ። ንዓ እዚ መን እዩ? ንህምያ በራኺ። ኖ፣ ኖ፣ ናቶም እያ ወሓቅኻ ዝሰምዑላ እያ እሳ። እወ፣ ከውጽኣ ብሽ? ኖ፣ ኖ፣ ጽናሕ እስኪ። እወ፣ ኣብዚ ንሃለት ነህምያ በራኺ እዚ። ኦኬ፣ ኖ፣ ኖ፣ እሳ ዝሰምዑላ ዘለዉ እያ። ግን ሕራይ እስከ፣ ሕራይ። ምናልባት ናብኣ ክትኣቱ ተኽኢላ። እሶም ከዓ ክሰምዑ ክሳዕ ምዝራብ ዝበጽሖም። ኦኬ፣ ሕራይ። ሕጂ ክኣትዉ ክእሉ እዮም፣ ጸገም የለን። ገለ ዘንብቡ ኣለዉ እንድዮም፣ ይጽሕፉ እወ፣ ክኣትዉ ክእሉ እዮም ሕጂ ደሓን። እስከ ዮርዳ፣ ብምንታይ ክረኽቡኺ ይኽእሉ ወይ ከኣ እንታይ ክራይቴርያ ከማልኡ ኣለዎም ናብ ክምዝገቡ? እስከ ቁሩብተይ ከኣ መብርሂ እስከ ሃብዮም። ክሳብ ዝኣትዉ። ንክምዝገቡ፣ ናይ መመዝገቢ ፎርም ኣለና። ኣብ ኦንላይን ክምዝገቡ ይኽእሉ እዮም። ብቴሌፎን ደዊሎም ክረኽቡኒ ክምዝገቡ ይኽእሉ እዮም። እወ። ፎርም እንድሕር መሊኦም ግን ጽቡቕ፣ ዋላ እንድሕር ደዊሎም ከኣኒ ከምዚ ይሓጽር ማለት እዩ እቲ መንገዲ። ኦኬ፣ ጽቡቕ። እንድሕር እቲ ኣድራሻ ክበኩም እየ፣ ደሓር ኣብቲ መጠረሻ ክገድፈልኩም እየ። ቴንክ ዩ። ኦ፣ ኣልያ መጽያ። ኣልያ ካብቶም ዘንብቡ እንድያ። እዋ። ቅድሚ ኣልያ ግን፣ ኣቢጌል መጽያ ስለ ዘላ፣ ኣቢጌል፣ ናቲ እስከ ዋላ በዓል ነህምያ ክሰምዑና ኣይክእሉን እዮም ሕጂ ነህምያን ጊደዎንን እታ ክስታይ ስለ ዝተወሰደቶም እታ መስሚዕኦም። ቅድሚ ኣልያ ግን፣ ክልተ ኣትዮም ኣለዉ። መን እሞ ሽሙ? ሳምራዊት ተስፋይ። ሩበን መጺ ኣሎ። ጽቡቕ ሕራይ። ሕጂ በየናይ መን ክኣቱ? እወ፣ ኖ፣ ኖ፣ ሕጂ ደሓን እየ፣ ሓንሳእ፣ ኣብ ኣልያ ተንብብ። ቋንቋ። ነቲኦም እንታይ ዝገብሩ ዘለዉ ሰሌ ሚት ግበሮ እሞ ነቶም ዘረባ ድስማዕ ዘሎ። ሕጂ ኣልያ ኣንብቢ። ቋንቋ። ቋንቋ ክንብል እንከለና፣ እቲ ዝዓበየ ናይ ሓደ ህዝቢ መለለይ እዩ። ክንደይ ሕብረተሰባት ቋንቋ ተዘሚቶም ወይ ድማ ከሲሮም ብእንዳማቶም ጥራይ ክዛረቡ፣ ክሰምዑ፣ ክጽሕፉን ክንብቡን ተደሪቶም። እዞም ቋንቋ ዝኸሰሩ ወይ ድማ ዝተዘምቱ ብኡ መጠን ክቡራት ኣይኮኑን። ብብዝሒ ከም እንርእዮን ዘጋጠመን ገለ ገለ ሕብረተሰባት ናይ ዝነብረሉ ወይ ድማ ንሃገሮም ገዚአን ዝነበራ ሃገራት ቋንቋ ስለ ዝጥቀሙ፣ ከምቲ ካልኣይ ዜጋ እንብሎ፣ ጸሊም እንግሊዛዊ፣ ጸሊም ኣመሪካዊ፣ ጸሊም ኢታልያዊ፣ ጸሊም ፈረንሳዊ ወዘተ መበቆል እናተባህሉ ከም ካልኣይ ዜጋ ይቑጸሩ። ብብዙሕ ኣጋጣሚታት ከም ካልኣይ ዜጋ እንክቑጸሩ፣ እታ ምምላኽ ዘይቋንቋኦም ካብዚ ሞራላዊ ምትንኻፋት ኣድሒናቶም ኣይትፈልጥን። ከም ካልኣይ ዜጋ እናተጸብጸቡ ጎደሎ ምዃኖም ይርድኦም እሞ፣ ንነብሶም ናይ ዝተፈጠረሉ ዓለም ጓኖት ከም ዝኾኑ ይስምዖም። ይትንከፉ፣ ገለ ሞራላዊ ጉድኣት ድማ ይስዕበሎም። ስለዚ ኣነ ድማ ኣብ ዘለኹ ሃልየ ናይ ቋንቋይ ተዛራቢት፣ ሰማዒት፣ ጸሓፊትን ኣንባቢትን ንክኸውን ዝሕብሕቡኒ ወለደይን መምህር ዮርዳን ምስጋና ይብጻሓዮም። የቐንየለይ ኣልያ። ብጣዕሚ ኣናብባ ናይ ብሓቂ ከኣ ዜና ከንብቡ እዮም ጸኒሖም። ብጣዕሚ። የቐንየለይ ኣልያ። ብጣዕሚ። እንታይ ኮይኑ ኣሎ? ወላ ሓደ፣ ቀጽሊ። ኦኬ። ኖ፣ ኖ፣ ጽቡቕ ኣናብባ፣ ብጣዕሚ ቅልጡፍ እቲ ኣናብባ፣ ዋላ እቲ ዜማ ናይ ኣናብባሲ፣ ኣብቲ ክዕረፎ ዝግብኦ፣ ኣብቲ ጠጠው ክበሃሎ ዝግብኦስ ከምዚ፣ እሱ እውን ንባዕሉስ ሓደ ክስታይ እዩ ማለት እዩ። ሓደ ኣብቲ ትምህርትስ ዝኣተወ እዩ። እታ ንባብ ትበሃል ሕጂ ነዚኢታት ትወቅዕ ማለት እዩ። እታ ምዝራብ ትበሃል ንምዝራብ፣ እታ ምጽሓፍ ትበሃል ንምጽሓፍ፣ እታ ምንባብ ትበሃል ከኣ ንምንባብ ማለት፣ እታ ምስማዕ ትበሃል ከኣ ንምስማዕ ማለት እዩ። እወ፣ ብጣዕሚ እቲ ኣናብቦምስ ዋላ ከምቲ እቲ ዝሓለወ ሱ ኢልካ ንስለ ምንባብ ዘይኮነስ ይሃርምዎ፣ ከም ስርዓት ይሃርምዎ። ብጣዕሚ ደስ ዘብለካ። ቴንክ ዩ። ብጣዕሚ ንፉዓት። ዕድመን ጥዕናን ይሃብኩም። ኣሜን፣ ኣሜን። ሕጂ እታ ምዝራብ ንብላ ነበርና። ኣቢጌል ምስ መን ኢኺ ሕተትኒ ድላይኪ እስከ። እንተ ደሊኺ ንናቲ፣ እንተ ደሊኺ ነህምያ ኣሎ፣ ጊደዎን ኣሎ። እሶም እዮም ደቂ ክላስኪ ማለት እዩ። ሰላም ናታን። ሰላም ኣቢጌል። ከመይ ውዒልካ? እግዚኣብሔር ይመስገን ኣቢጌል፣ ንስኺ ከመይ ውዒልኪ? ጽቡቕ፣ እግዚኣብሔር ይመስገን። ሎሚ እንታይ ርኢኻ? ኣብ ቴሌቪዥን። እንታይ ተመሲልካ? ሎሚ ሩዝ ምስ ስጋ በሊዐ። ጥዑም ነይሩ ዶ? እወ፣ ብጣዕሚ ጥዑም ነይሩ። ኣብ ትምህርቲ እንታይ ተማሂርካ? ትምህርቲ ኣይነበረን ሎሚ። ኦ። ኣብ ላስት ዊክ እንታይ ተማሂርካ? ላስት ዊክ ድዩ ደኣ ዝበሃል? ዝሓለፈ ሰሙን እንታይ ተማሂርካ? ዝሓለፈ ሰሙን እንታይ ተማሂርካ? ቁጽሪ፣ ድሕሪኡ እንግሊሽ፣ ሽዑ ሳየንስ፣ ብድሕሪኡ ጂኦግራፊ ተማሂረ። እንታይ ደሊኻ ንክሪስማስ? ንክሪስማስ? ኩዕሶ ደልየ። ሶ? እወ። እንታይ እዩ ዕድሜኻ? 12 ዕድመይ። ሕራይ። የቐንየለይ ናታን። ገንዘብኪ ኣቢጌል። ብጣዕሚ ንፉዕ ናታን፣ ብጣዕሚ ንፉዕ። ኣቢጌል ከኣ ብጣዕሚ ንፍዕቲ። መምህር ዮርዳ ከኣ ክትመጻና እያ፣ ሚት ገይራታ ኣላ ኣጋጣሚ። ኩላትኩም ተኸታተልቲ ሶል ሜድያ፣ ዕምባባ ሃብዎም። ብጣዕሚ እዮም ዝፈትውኹም ንሳቶም፣ ኩሎም ተኸታተልቲ ሶል ሜድያ ብጣዕሚ እዮም ዝፈትውኹም። ቀጻሊ እዮም ከኣ ብኣኻትኩም ዝሓቱ። ሕጂ ከኣ ውጽኢት ብጣዕሚ ነፊዕኹም። ባቃ ትግርኛ ደኣ ሕጂ ኣብ ኤርትራ እንድሕር ደኣ ከይድኩም ወላ ሓደ ጸገም የብልኩም፣ ክትረዳድኡ ኢኹም። ቢጆ ናታን? እወ፣ ሶሎ። ኦ፣ ጽቡቕ፣ ጽቡቕ፣ ብጣዕሚ። ሃና፣ ሕጂ ኤርትራ ተኸይድክስ ጽቡቕ ትግርኛ ክትረዳድኢ ኢኹም ማለት እዩ። እወ። ዋው። ኣቢጌል ከ? እወ። ዋው፣ ህያብ። ሕጂ በዓል ኣቢጌል ኣስመራ ከይደን እንድየን ነይረን መጽየን። ሕጂ ገለ እስከ የዕልላኒ ከመይ ነይሩ እቲ ዑደትክን በለን። ኣቢጌል ምስ ኣልያ ሓፍታ ማለት እዩ። ዋው፣ ኣቢጌል ከመይ ነይሩ? ኤርትራ ምስ ከድኪ ጽቡቕ ተረዳዲእኺ ዶ? ጽቡቕ ዕሊልኪ? እስከ ዕልልና፣ ከመይ ነይሩ? ብጣዕሚ ጽቡቕ ነይሩ። ናብ ባጽዕ ከይድና፣ ናብ ገርገራ ከይድና፣ እንከላይ ሓላለ ብዙሕ ነይሩ። ብጣዕሚ ሃሩር ነይሩ። ኣብ ባጽዕ ብዙሕ ዓሳ ነይሩ ኣብቲ፣ ኣብ ሓልሓለ ላም። ፈቲኹሞ ዶ ኤርትራ? እወ። ኣልያ ነታ ክስታይ የዕልልና፣ ነታ ኣብ ባጽዕ ደጋጠመት። ነቲኣ ጃልባ ድዝውርሲ ጸማም ስለ ድነበረስ መራዳድኢ ቋንቋ ምስ ተሳእነስ ብትግርኛ ጽሒፍክስ ክንድዚ ሰዓት ክንጸንሕ ደሊና ድበልክዮ። ኣነ ብወረ እየ ሰሚዐያ። እስከ ንዓ ኣዕልልና። ናብ ሓምላይ ደሴት ክንከይድ ደሊና፣ ግን እቲ ጃልባ መዛወሪ ጸማም ነይሩ። ፈሪሕና። So ኣብ ሞባይለይ ድሕሪ ፍርቂ ሰዓት ተመለስና ናብ ዳህላክ ሆቴል። ሕራይ ኢሉ። ሕጂ እታ ጽሒፍካ ምርድዳእ ምስኡስ ባዕላ ዝፈጠረታ እያ ማለት እዩ። ሕጂ እታ ምጽሓፍ ኣይትኽእልን ነይራ እንተትኸውን ስኒ እንታይ ከምዚ ኣይምሓሰበቶን ማለት እዩ። ዋው፣ ንፈቲ። ከመይ ፈቲኽኖ ዶ ኤርትራ? ብጣዕሚ ጥዑም? እወ። ዋው፣ ቴንክ ዩ፣ ቴንክ ዩ። ንፉዓት። እስከ ሕጂ ሜሪን ኣልያን ተሓታተታ። ሜሪ ምስ ኣልያ። ሓንቲ ክንሕተታ። ሰላም ሜሪ፣ ከመይ ቀኒኺ? ሰላም ኣልያም፣ ጽቡቕ እግዚኣብሔር ይመስገን። ንስኺ ከመይ ቀኒኺ? ጽቡቕ እግዚኣብሔር ይመስገን። ክንደይ ዓመትኪ? 16 ዕድመይ። ንስኺ ክንደይ ዓመትኪ? 12። ሎሚ እንታይ ጌርኪ? ሎማዓንቲ ንግሆ ተሲአ፣ ክዳነይ ቀይረ፣ ገጸይን ስነይን ተሓጺበ ናብ ቤተ ክርስቲያን ከይደ። እስኺ ኸ ሎማዓንቲ እንታይ ጌርኪ? ሎማዓንቲ ኣብ ኣሞይ ገዛ ሓዲረ፣ ተሲአ ናብ ቤተ ክርስቲያን ከይደ፣ ድሕሩ ናብዚ መጽየ። እንታይ ተመሲሕኪ? እንጀራ ተመሲሐ። ንስኺ እንታይ ተመሲሕኪ? ሩዝ ተመሲሐ። ክንደይ ኣሕዋት ኣለውኺ? ክልተ ኣሕዋት ኣለኒ፣ ማናቱ እዮም። መን ሽሞም? ኣሰርን ኣሰፋውን። እስኺ ክንደይ ኣሕዋት ኣለኪ? ክልተ ኣሕዋት ኣለውኒ። ክንደይ ዕድሚኦም? 14ን 10። የቐንየለይ ሜሪ። እስከ ኣብዚኣ ኣላ ትሕተት ኣብታ ስላይድ። በዓል ሰሎሞን እስከ። ሰሎሙን ወይ ሳሙኤል ወይ ናእሚ ወይ ሃኒባል፣ እዚ ናቶም ደረጃ እዩ። ኣለዉ ድዮም? ሳሙኤል፣ ሚት ጌርካ ኣለኻ፣ ክፈታ። እወ። ተዛረብ። ድሙ፣ ኣንጭዋ፣ ከልቢ፣ ኩርኩር፣ ኣድጊ፣ ኢሉ፣ ፈረስ፣ ገመል። ብራቮ፣ ብራቮ። ሰሎሙን ከ? ድሙ፣ ኣንጭዋ፣ ከልቢ፣ ኩርኩር፣ ኣድጊ፣ ዒሉ፣ ፈረስ፣ ገመል። ብራቮ። ናእሚ ወይ ሃኒባል። ድሙ፣ ኣንጭዋ፣ ከልቢ፣ ኩርኩር፣ ኣድጊ፣ ዒሉ፣ ፈረስ፣ ገመል። ብራቮ። ናእሚ ከትገብሪ ዲኺ? እወ። ግበር በሊ። ድሙ፣ ኣንጭዋ፣ ከልቢ፣ ኩርኩር፣ ኣድጊ፣ ዒሉ፣ ፈረስ፣ ገመል። ሩበን ኣሎ ዶ? ሩበን የለን? ሩበን የለን። ኦኬ። ዮርዳ። ኣቤት። ሰምዕና ኣለኺ? ኦ፣ ኣለኹም ዲኹም በዓል ነህምያ? ሕራይ ግበሩ። ሕራይ። ተጽንሓየን እዩ ናትኩም። እዚ ስነ ከመይ ክንገብሮ ከም ንኽእል? ኦኬ። እዚ ዝንበብ እንዲ ነይሩ፣ እቲ ስላይድ ሾው ኣብዚ ኣይሰርሕን እዩ ዘሎ። ኦኬ፣ ደሓን ግን ምንባብ እስከ ግበሩ። መን ኣሎ ዘንብባ እዚኣ? ካብ በዓል ሃኒባል፣ ሕራይ ነህምያ። ኖ፣ ኢደይ እዩ። ኢድካ ዲኻ ኣልዒልካ? ኣንብባ ሕራይ። ኖ፣ ሞባይል ክምጣ ኢደይ ኣቢለዮ። ኣንብባ እስከ። ሕራይ ሳሚ። ዓይኒ። ዓይኒ። እዚ ስላይድ ክኸውን ነይርዎ፣ ነቲ ፊደላት እንዳተላጋገበ ከንብቦ፣ ግን ኣብዚ ስኒ ኣየፍቅደለይን እዩ ዘሎ ከምኡ ክገብር ሰለ። ደሓነይ። ያ። እቲ ዝተዳለወ፣ ኣይ ቲንክ፣ እዚኢታት እንዲ ነይሩ። እዚኣ ኣይገበርዋን። ነዚኣ ትገብራ መን ኣሎ? እዘን እንስሳታት። ሕራይ። ኣነ ይሪኦምን እየ ዘለኹ ኢዶም ዘለዓሉ። ኦኬ፣ ነህምያ በራኺ። ሃቦ። ኦኬ። ክንገብር? እዋ። ግበር ጊዶን፣ ብራቮ። ህበይ፣ ማንቲለ፣ ድቢ፣ ወኻርያ። ጽቡቕ፣ እዚአን ከዓ ኣብኡ ከለኻ ግበር። መን እዩ ዝገብረን ነዚአን ከ ባዕሉ ኢዱ ዘለዓለ? ኣነ። ሕራይ ነህምያ። ደርሆ፣ ጫቒት፣ ጭሩ፣ ርግቢት፣ ሊሎ፣ ኳኽ። ብራቮ። ሰሎሞን ኣሎ ዶ? ወይ ሩበን? እዚአን ድገብረን ከመን እዩ? ኣነ። ሕራይ፣ ኣነ ድበልካ። ካራ፣ መኾስ፣ ድስቲ፣ ሸሓኒ፣ በራድ፣ ቢከሪ፣ ኩባያ። ኩባያ። ሰሌ፣ ሄርሞና ትበሃል ካብዘን ዘንብባ ትድውል ኣላ እሞኒ፣ እንድሕር ከተእትዋ ትኽእል ኮይንካ እባ ንገለ፣ ካብ ዋላ ገሊኦም ከተውፅሞ የእትዋ። መን ሓንሳብ ጽናሕ? መን ድኾነ ደሓን ካብቶም ዝመለሱ። ኦኬ፣ ክትኣቱ ትኽእል እያ ሕጂ። እስከ ፈትን በል እያ። ኦኬ፣ ፈትን እያ። ሕራይ ቀጽል፣ ሕተተኒ እንድሕር ሕቶ ኣለካ። እንዳ ወኩላትኩም ተኸታተልቲ ሶል ሜድያ ናብ ኩሉ ንክባጻሕ ሸር በልዎ። ዮርዳ ሓፍትና፣ እስከ መብርሂ ነዚ ተዓዛቢ ህብዮ፣ ከመይ ገይሮም፣ እንታይ ክገብሩ ከም ዘለዎም፣ መዓስ እዮም ጀሚሮም፣ ንደቆም ከ እንታይ ክገብሩ ከም ዘለዎም ቁሩብቲ ሓበሬታ ክትህብዮም። እቲ ሓበሬታ ኢለካ እየ፣ ከምዚ ናብዚ ወፊሮም፣ ኣብቲ ምንባብ፣ ምጽሓፍ፣ እቲ ኣጋባብ እዮም ዝርድኡ ዘለዉ። ኣብቲ ገዛ እንተት ሕጂ ረእዮ እንዶ እዚ ኣቑሑት ገዛስ ሙሉእ መዓልቲ ክርእይዎ ድውዕሉ እዮም። ኣዲኦም ብመኾስ ከተኽውስ ይርእይዋ። ድስቲ ሙሉእ መዓልቲ ፀብሒ ካብ ድስቲ እዮም ዝፀብሑ ገለ፣ ግን ሕጅስ ኣይፈልጥዎን እዮም፣ ኣሽማቱ ኣይፈልጥዎን እዮም። እዚ ሕጅስ ኣብ ትምህርቲ መፂኦም ክፈልጥዎ ኣይኮነን ድግባእ፣ ኣብቲ ገዝኦም ካብ ስድራ ቤቶም እዮም ክፈልጥዎ ድግባእ። ሕጂ እቲ ዝዓበየ ዕንቅፋት ኮይኑ ደሎ ማለት እዩ። ሕጂ ዝበፂሖሞ ደለዉ ደረጃስ ናይዞም ንሪኦም ዘለና ስድራ ስኒ ሓያላት እዮም ማለት እዩ። ከምዚ ኣነ ጥራሕ ኣይኮንኩን፣ ኣነ ስለ ድመሃርክዎም ምናልባት ይፅሕፉ የንብቡ ገለ ኣለዉ። እቲ ናይ ኣናብባ ሞያ፣ እቲ ሰላም ናይ ኣበሃህላ ደሎ፣ ስነ ስርዓት ኣጋባብ ብዙሕ ነገር ማለት እዩ። እታ ኣብ ገዛ ትሓልፎም ዘላ ግን ብዙሕ ነገር እያ ተጉድለሎም። ሕጂ ገሊኦም ኣለዉ ከምዚ እዚ ሲስተምኩም ኣብዩስ መዓት እዮም ዝፅሕፉለይ ደለዉ፣ ክመፁ ደልዮም ከምዚ ከርእዩ እቲ ዝተምሃርዎ። ሕጂ የንብቡ፣ ብጣዕሚ እዮም ደንብቡ፣ ብጣዕሚ እዮም ድፅሕፉ፣ ግን ክዛረቡ ኣይክእሉን። ነቲ ኣንብብዎ ድበልካዮም ሲ ትርጉሙ ክፈልጥዎ ኣይክእሉን። እዚኣስ ካብታ ገዛ ክትመፅእ ኣለዋ። ምክንያቱስ እዚ ቤት ትምህርቲ እንድሕር ንክፅሕፉ ንከንብቡ ኣብቂዕዎም፣ ክሳዕ እቲ ሰላም ክሳዕ እቲ ቤዚክ ዝኾነ ዘረባታት ክዛረቡ ኣብቂዕዎም፣ እቲ ካልእ ግን እቶም ስድራ ክሕግዙ ኣለዎም። ስድድ ኣቢልካ ኣብቲ ኦንላይን ዕዮ ገዛ ድዩ ዝሰርሕ ደሎ እንድሕር ደይትምልኣሉ ደይትውስኸሉ ኮይንካ፣ በይኑ እዚ ቤት ትምህርቲ ጥራሕ ኣብቲ ልክዕ ዝብፃሕ ከብፅሖም ኣፀጋሚ እዩ። ሕጂ ብዙሓት ኣለዉ ፊደል ምምላኽ ዝኣብዮም፣ ፊደላት ምምላኽ ይኣብዮም። ሕጂ ከምዚ ካብቶም ብዙሓት ምስ ስድርኦም ተዘራሪብናስ ስለምንታይ ፊደል ምምላኽ ይኣብዮም ኣሎ መሲሉካ? ቅድም ቀዳድም ከምዚ ደንጉዮም ድጀመርዎ ማለት እዩ። ወይ ደቂ 20 ኮይኖም ይመፁ፣ 25 ኣለውና ከምኡ ብዙሓት ተምሃሮ። ደንጉዮም ይመፁ ጥራሕ ደይኮነ መመሃሃሪ ዝበሃል ኣብቲ ገዝኦምስ የለን። ናይ ትግርኛ መምሃርስ ዝርእይዎስ ፈፂሙ የለን። ሕጂ ዋላ እንተሃለወ ከዓኒ እዚ ፖስተር ከዓኒ ንብዙሕ ተምሃራይ ቀቲልዎ ደሎ እንግሊዝ ዝተገብሮ እዩ። ኣብቲ ትሕቲኡስ እንግሊዝ ኣሎ። ሕጂ እቲ ብእንግሊዝኛ ዘለዎ ፖስተር እቲ ዓይኖምን ኣእምሮኦምን ነቲ ዝፈልጦ እዩ ዝርኢ እምበር ነቲ ዘይፈልጦስ ኣይርእን እዩ። ባህርያዊት እያ እዚኣ ከዓኒ። ሕጂ እቲ እንግሊዝ እንድሕር ደኣ እንተኻኢሉ እንግሊዝ ዘይብሉ ትግርኛ ክትምህሮም እንትኾንካ ናይ ትግርኛ ጥራሕ ክትከውን ኣለዋ እታ ፖስተር። ንኣብነት ሕጂ እዛ ፖስተር እዚኣ ኣባና ዝተዘርግሐት እንግሊዝ ዝበሃል የብላ። ሕጂ ነዚኣ እንድሕር ሂብካዮ ሲ ትግርኛ እዩ ክምሃር ተበጊሱ ዘሎ። እንድሕር ኣብ ትሕቲኡ ከምዚ HE HU ገለ ገለ ዝግበረሉ ኮይኑ ግን፣ እቲ ዓይኖም እቲ ኣእምሮኦም ነቲ ዝፈልጦ ስለ ዝርኢ ድሕሪት ተሪፎም። ብዙሓት ሕጂ ካብ ትምህርቲ ዝወፁ እታ ቀንዲ ምክንያት እዚኣ ነይራ። ምክንያቱ ተጠቂዕሎም ኣሎ ኣብቲ ቅድሚት፣ እንግሊዝ ኣሎ ኣብቲ ትሕቲኡ፣ ብኣ ገይሮም ክሕተቱ ይምልሱ። ሽዑ እታ መርመራ ምስ መፀት ንዓይ ረኣየኒ እንዳበልካ እዮም ዝምርመሩ ማለት እዩ። ስለዚ ኣብኣታ ዘጋጠመቶም ክስታይ ክምለሱስ ኣይተተባብዑን። ምክንያቱ ዓመት ዝኣክል እንድሕር ቀቲሎም ኣልፋቤት ደይመለኹ ወላ ሓንቲ ክገብሩ ይክእሉን እዮም። ሓራይ። ሓበሬታ ኩሉ ሰብ ስኒ ከምዚ ሕጂ ኢለካ እንዴ፣ ሕጂ ከምዚ ናብዞም ቆልዑ ይኮነን ድላገብ፣ ገሊኦም ናይ ብሓቂ ፀገም ኣለዎም፣ ከምዚ ብሲንግል፣ ብንፅል ኣዴታት ዝዓብዩ እዮም። ሕጂ ብዚ ሙሉእ ሓሳባት ስኒ ንዓይ ኣቦይ ገለ ገዚኡለይ፣ ኣደይ እዚ ገይራትለይ ገለ ገለ ዝብል፣ ሕጂስ ገሊኦም እንታይ ይብሉ? ኣነ ኣቦይ ኣይፈልጦን እየ። ምክንያቱ ኣቦይ ዝብል ሙሉእ ሓሳባት ክሰርሑ ይደልዩ። ሕጂ እዚስ ንብሙሉኦም እቲኦም ኣቦታት ዝበሃሉ ከማንሲ ዋላ ምስቲ ኣብቲ ናብርኦም ኣይሃልውሲ ንደቆምሲ ከምዚ ከምዚ ዓይነት ጉድኣት ክበፅሖም ከሎ ስለ ትርእስ ብጣዕሚ ስምዓካ። ሕጂ ሙሉእ ሓሳባት ስርሑ ክበሃሉ ከለዉ እኮ ኣነ፣ ንሳ፣ ንሱ፣ ኣቦይ፣ ኣደይ፣ ሓፍተይ ገለ እዩ። ሕጂ እታ ኣቦይ ትበሃልሲ ይፀልእዋ። እዚኣ ከዓ እታ ዝበዝሐት ኣብዛ ትምህርቲ ከም ተመክሮ ዝረኣኽዋ ማለት እዩ። ምክንያቱስ ኣቦይ መፃወቲ ገዚኡለይ፣ ኣቦይ ሽሮ ይፈቱ፣ ገለ ገለ ክብሉስ ኣነ ኣቦ የብለይን ዝበለ ቆልዓ ዝከረኒ እዩ። ሕጂ ከምዚ እቲ ኩሉ ዝጎደሎም መሊእኻ ኢኻ ቋንቋ ከተኽእሎም ዘለካ ሞኒ፣ ሕጂ ኩሉ እቲ ዝጎደሎም ነቶም ዝወለድናዮም እናመላእና ኣብ ዝብፃሕ ከነብፅሖም ናይ ኩላና ሓላፍነት እዩ ማለት እዩ። ጽቡቕ፣ ብጣዕሚ። ወይ ሕቶ ዝኾነ ነገር እንድሕር ዳ ሃሊኩም ኮይኑ ከዓ ካብ ህዝቢ ደዊልኩም በዛ ቴሌፎን እዚኣ ክትሓትዎም ትኽእሉ ኢኹም። ክሳብ ሽዑ ግን ዝኾነ ተሎ ቀጽል ይርዳ። እወ፣ ከተንብብ ሄርሞናስ ምእታው ስኢና ኣላ። ዓወት ሰዲደላ ኣለኹ። ዓወት ወይ ዓወት ሽማ። እስከ ካብዞም ደረጃ ናይ በዓል ደረጃ ናይ በዓል ሰሎሙን፣ ሳሙኤል፣ ናእሚ፣ ሃኒባል። እስከ እሶም ሰላም ይበሃሃሉ። ሳሙኤል፣ ናእሚ እስከ ሰላም ተበሃሃሉ። ሳሙኤልን ናእምን እዚኦም ሕጂ እቶም ቀዳማይ ደረጃ። ሰላም ናኦሚ። ሰላም ሳሙኤል። ከመይ ውዒልኪ? ጽቡቕ እግዚኣብሔር ይመስገን። ንስኻ ከመይ ውዒልካ? ኣነ ጽቡቕ ውዒለ። ኣነ ጽቡቕ ቀንየ እግዚኣብሔር ይመስገን። የቐንየለይ ናኦሚ። ገንዘብካ ሳሙኤል። እስከ ሰሎሙንን ሃኒባልን ከ? ሰላም ሃኒባል። ሰላም ሰሎሙን። ከመይ ውዒልኪ? ጓል ዲ ደኣ ከመይ ውዒልኪ ትብሎ? ንሃኒባል እየ እኮ ኢለካ። ከመይ ውዒልካ በሎ። ከመይ ውዒልካ? ጽቡቕ እግዚኣብሔር ይመስገን። ንስኻ ከመይ ውዒልካ? እግዚኣብሔር ይመስገን ጽቡቕ ውዒለ። የቐንየለይ ሃኒባል። ገንዘብካ ሰሎሞን። ሕጂ ርኢኻ፣ እዚ ተማሂሮም እዮም ዝፈልጥዎ ዘለዉ። ሕጂ ቅድሚ ተማሂሮም ክፈልጥዎ ግን እንታይ እየ ዝብል ኣነ፣ ኣብታ ገዝኦም ሲ ተዝመሃርዎ። ምክንያቱስ እንድሕር ንዓይ ኣብ ሰሙን ሓንቲ ሰዓት ኮይኖም ዝርእዩኒ፣ እቲ ብምሉእ ሸውዓተ መዓልቲ ምስቲ ኩሉ ሰዓታቱስ ኣብታ ገዝኦም እዮም ዘለዉ። ፉል ታይም መምህር ኣለዎም ማለት እዩ። ኣቦኦም ኣዲኦም ኩሉ ተዛራባይ ትግርኛ ኣብቲ ገዝኦም ዝኣቱ። ነዚአን ጥራሕ እንተትሒዝዎም ስርኢኻ፣ ውዒልኪ ዲኻ ትብል፣ ውዒልካ ዲኻ ትብል፣ ሓዲርኪ ዲኻ ትብል፣ ሓዲርካ። ሕጂ ከምዚ ነዚ ዝብልዎ ዘለውስ ከምዚ ተማሂሮም እዮም ሒዞሞ ማለት እዩ። ኣብ ምንባብ ግን ብጣዕሚ ከዓ ንፉዓት። ኣብቲ መፅሓፍ ምንባብ ከመይ እዮም? ምፅሓፍን ምንባብን ኢለካ እኮ እየ። ዋላ እዞም ታሕተዎት ደረጃ፣ እዞም ናይ በዓል እዞም ንኣሽቱ ደረጃ፣ ዋላ እሶም እዮም ፅቡቕ ዝፅሕፉ፣ ፅቡቕ ዘንብቡ ኢለካ እየ። ሕጂ ነቲ ዝተምሃርዎ ሓንሳእ ሓንሳእ ሲ ነቲ ዘንብብዎስ ትርጉሙ ይፈልጥዎን እዮም። ኣንብቡ ኢልካ ምስ ሃብካዮም እኮ ሽምድድ ኣቢሎም እዮም ደንብብዎ። እንታይ ማለት እዩ ንክፈልጥዎ ግን እታ ትግርኛስ ኣብታ ገዝኦም ክትህሉ ኣለዋ ማለት እዩ። እቲ ምዝርራብ ኣብ ውሽጢ ገዛስ ትግርኛ ክኸውን ኣለዎ ማለት እዩ ኩሉ ነገራት። እወ፣ ዋላ ሕጂ እንድሕር ንትምህርቲ ውፊሮሞም ከማንሲ እቲ ዕዮ ክሰርሑ ክሕግዝዎም ኣለዎም። ሕጂ እቲኣ ሓንቲ መዓልቲ እዮም ዝመፁ እኮ ኢለካ እየ። መብዛሕቶም እዞም ሕጂ ትሪኦም ዘለኻስ ኣብ ሰሙን ሓንቲ መዓልቲ እሞ ድማ ሓንቲ ሰዓት በዚኣ እዮም ናብዚ ደረጃ በፂሖም ዘለዉ። ኦኬ፣ ኣብ ሰሙን ንሓንቲ ሰዓት እዮም ዝመሃሩ? ኣብ ሰሙን ሓንቲ መዓልቲ ዓርቢ እንድሕር ንዓርቢ ኢሎም እንድሕር ተመዝጊቦም ሕጅስ በቃ ካብ ሰዓት 5 ተኮይና ስጋብ ሰዓት 6፣ እቶም ካልእ ግሩፕ ካብ ሰዓት 6 ስጋብ ሰዓት 7። ሕጂ ሰሙን ድሕሪ ሰሙን እዮም ዝርእዩኻ ነቲ ዕዮ ገዛ ሒዞሞ መፁ። እንድሕር ከምዚ ደየፅንዑ ዘይተገደሱ ኮይኖም ረሲዖሞ እዮም ዝመፁኻ። ስለዚ ያ ያ። ዝኾነ ሕቶ ወይ ርእይቶ እንድሕር ዳ ሃልይኩም ኮይኑ ካብ ህዝቢ ክቕበል እየ። ምምዝጋብ ከመይ ጌርና ክንምዝገብ ንኽእል ደቅና? ካብ ነፍሲ ወከፎም ኣበይ እዮም ዘለዉ ሕጂ? ዓዲ እንግሊዝ? እዚኦም ሜሪ ኣብ ኣሜሪካ እያ ደላ። ካልኦት ኣብ ዓዲ እንግሊዝ እዮም ዘለዉ። ሜሪ ኣብ ኣሜሪካ? በዓል ነህምያ፣ በዓል ጊደዎን ነህምያ ከዓኒ ኣብ ኣበይ እዮም ዘለዉ? ኣብ ስዊዘርላንድ፣ ኣብ ስዊዘርላንድ። ሜሪ ቤት ትቕመጡ እስከ? ኣብ ቨርጂኒያ። ዋው፣ ህያብ ከ? ለንደን? ኣብ ለንደን ይቕመጥ። ኣብ ዓዲ እንግሊዝ። ዋው። ኣብ ለንደን። በዓል ናታን ከ? ናታን ከ ዓዲ እንግሊዝ? እወ። ንኣምን ሃኒባልን ኣብ ካልእ ከተማ እዮም ዝቕመጡ። ዋው፣ ጽቡቕ። የዕልሉ ዶ ሕጂ ኣብ ዝተፈላለዩ ኣጋጣሚታት? እታ ሽዓ እንድዮም ዝራኸቡ፣ እታ ኣብ ሰሙን ሓንሳእ እንድዮም ዝዛረቡ። ሕጂ እታ መጀመርያ ክኣትዉ ከለዉ ከምኣ ትፍቀደሎም እያ። እዚ ሰላም ዝበሃሃልዎ ዘለዉ ኣብኣ ዝተበልዎ እዮም፣ ኣብኣ ዝተምሃርዎ እዮም ማለት እዩ። ሕጂ ሓደ ካብቶም ግሩፕ ሽዱሽተ ሽዱሽተ እንዲቲ ግሩፕ፣ ካብቶም ሽዱሽተስ ሓንቲ እታ ቀዳመይቲ መዓልቲ እንድሕር ሓደ ሓታታይ ኮይኑ ከመለኻ እንዳበለ ንኩሎም፣ ድሓር ትመፅእ ደላ ሓደ እንዳበሉ። ሕጂ ዋላ እቲ ዝብልዎ ይሰምዓኒ እንዲኻ፣ ከመለኻ፣ ድሓን ደለኻ፣ እግዚኣብሄር ይመስገን፣ የቐንየለይ፣ እታ ስቴፕስ ኩላ ይብልዋ እዮም። እቲ ሓደ ሓደ ግዜ ኸ ሌላታት ኣለዎም ዶ? ይራኸቡ ዶ? ካብ እቲ ወፃኢ ኸ ካብቲ ትምህርቲ ኸ ይዕልሉ ዶ? ይራኸቡ ዶ? ከምኡታት ይዕልሉ ዶ? ኣይራኸቡን እዮም። ኣብ ገለ ግን ምናልባት እዞም ኣብ ስዊዝ ዝቕመጡ ይራኸቡ ኮኑ። ኦኬ። ኦኬ፣ ኣብ ኣሜሪካ ዝቕመጡ ከዓ ሕጂ ምእታው ኣብይወን እኮ ዘይኣተዋ ኣለዋ። ናይ ሜሪ ጉሩብ ኣለዋ። ሕጂ ሳተንሲ ኣብቲ ዘለዎ ዓድስ ይራኸባ እየን። ብጣዕሚ ጽቡቕ። ተራኺቦም የዕልሉ በቲ ዘሎ ዝኾነ ነገራት ማለት እዩ። ምሕዝነት ይፈጥሩ። እወ፣ ቤተክርስትያን ብሓንሳእ ይኸዱ። ቤተክርስትያን፣ እወ፣ ኩላቶም ካብ ቤተክርስትያን ይኸዱ እዮም። ንፉዓት እዮም። እወ። ያ፣ ደቅና ናብ ቤት ትምህርቲ ንስደድ ኩላትና ኤርትራውያን። እዚ ዕድል፣ how much is the payment፣ ሳባ ኢላ ትሓተክላ። እቲ ፔይመንት ክንደይ ይበጽሕ? ንሓንቲ ሰዓት፣ ነታ ሰዓት ዝኣትዋስ 10 ፓውንድ፣ 10 ቅርሺ ማለት እዩ። ኦኬ፣ ነታ ኣብ ሰሙን ዝኣትዋስ 10 ፓውንድ? 10፣ እወ። ሕጂ እንድሕር ኣርባዕተ ዓርቢ ኮይኖም ዝኣትዉ፣ ኣርባዕተ ዓርቢ እንድሕር ኣለዋ፣ 40 ማለት እዩ። እታ ዓርቢ ኣብ ገለ ዋርሒ ሓሙሽተ ክትከውን ከላ ከዓ 50 ማለት እያ። ሕጂስ ነታ ለሰንስ 10 ቅርሺ። ከምዚ ኣብ ወርሒ ሕጂ ኣርባዕተ ሰሙን እንድሕር ሃልዩ ኮይኑስ 40 ማለት እዩ። 40 ፓውንድ፣ 50 ፓውንድ ማለት እዩ። እወ፣ 40 ፓውንድ፣ 50 ፓውንድ እዩ። ያ፣ ኣሎ ድዩ ክፍቲ ቦታ? ኣብ ዝኾነ ግዜ መጺኻ ዲኻ ክትምዝገብ ትኽእል ክጅምሩ? ኣወይስ ትጽበ? ሕጆም ዓጺና። ሕጂ ዕለት 20 እንድሕር እዛ ዓርቢ ወይ ቀዳም መዓስ እያ ትውዳእ ኣይፈለጥኩን ኣለኹ። እንድሕር ዓርቢ ወይ ቀዳም ገለ ትውድእ ኮይና ዕለት 20 ክንዓጹ ኢና። ሽዑ ንድመጽእ ዘሎ ዓመት ዕለት 20 ኢና ንጅምር። ስለዚ ጃንዋሪ። ሄርሞናስ ምእታው እንዲ ኣቢብዋ ከተንብብ ከኣ ደልያ ኣላ። ከምዚ ተንብቦ ዘላ እንታይ ኣቢዋ ኣሎ ግን ኣይፈለጥኩን። ሰዲደላ ኣለኹ፣ ይገርመኪ ኸኣ። ዓወት ድያ ሽማ? ሄርሞና እንታይ ኣቢኪ ደሎ? ያ፣ ክትድውሉ ትኽእሉ ኢኹም። ክትድውሉ ትኽእሉ። ኦኬ፣ ቴሌፎን ኣለም ደዊላ ጸኒሓ። ኣለም። ገለ ኣለዎ ግበር ይሕረድ። ሄርሞናስ ኣቢዋ እዩ ትብል ደላ። ኦኬ፣ ትፈታትን ኣላ። ኦኬ፣ ክትድውሉ ትኽእሉ ኢኹም። ሕቶ፣ ኦኬ፣ ነጋሲ፣ ነጋሲ። ዮርዳ። ኣቤት። ሰላማት። ዮርዳ። ኣቤት ነህምያ። መዓስ ኢና ክንውድእ? ሕጂ እንድሕር ክትከዱ ደሊኹም ክትውድኡ ትኽእሉ ኢኹም። ኣሃ፣ ሕራይ። ደሊኹም ኣለኹም ክትከዱ? እወ። ሕራይ፣ ሕራይ። የቐንየልና ድመጻኹም። ብሩኽ ለይቲ። ብሩኽ ለይቲ። የቐንየልና ኩላትኩም ኣብ ዘዘለኹሞ ኣይትሕመቑ ኢኹም። ዝኾነ ነገር ተሎ ኸኣ ጽቡቕ ጌርና ብዙም ክንዕልል ኢና ድሕሪ ክልተ ሰሙን። ሓራይ ዶ? ድሕሪ ክልተ ሰሙን ድሕሪ እቲ ትምህርቲ ምጀመሩ ማለት እዩ ዝኾን ደሎ ድሕሪ ድሕሪ ወርሒ እዮም ክጅምሩ፣ እወ፣ ንዓመታ እዮም ክምለሱ። እወ፣ ምምዝጋብ ግን ኣሎ ድዩ እቲ ግዜ? እወ ኣሎ፣ እወ ኣሎ፣ ኣሎ። ትደውል መዝጊብናያ ንጸንሕ ማለት እዩ። እቲ ደረጃኦም ርኢና ኢና ነእትዎም። ናይ ደረጃኦም እንድሕር ኣለና ቦታ ነእትዎም። በቃ ጽቡቕ፣ ጽቡቕ። ቴንክ ዩ። ብጣዕሚ ኢና ነኽብረኩም፣ ብጣዕሚ ኢና ንፈትወኩም። እስከ ቻው በልዎም በብሓደ፣ በብሓደ ቻው በልዎም፣ እሰምዑኹም ስለ ዘለዉ። ኩላትኩም የቐንየልና፣ ብሩኽ ለይቲ እንዳበልኩም ኺዱ ንሰሎ። መጺኦም እዚኦም፣ እዞም ክልቲኦም ሕጂ መጺኦም ዘለዉ ከንብቡ እዮም። ደሓን ሓራይ ጽቡቕ ከንብቡ እዮም። እሳቶም ከንብቡ እዮም። ስምዕዎም በሉ፣ ስምዕዎም ንበዓል ነቢ ኣብዎም ይውዒሉ መስለኒ። ሕራይ ነቢ፣ ነቢ ንብብ። ሕራይ ጀምር ናትካ። ካብቲ ናትካ ኣንብቦ፣ ኣብዚስ የለን። እስከ እንድሕር ክውልዖ ክኢለ ክውልዓልካ። ግን ካብቲ ናትካ፣ ካብቲ ናይ ወረቐትካ ኣንብቦ። ነቢ ጀምር ኣንብብ። I do have it. የብልካን? Okay. ኦኬ፣ የዕብየሉ እስከ ሰሌ፣ እዚ እዩ ናቶም። የዕብየሉ ካብዚ ስላይድ። ካብዚ ኣነ ሸር ገይረዮ ዘለኹ ካብኡ። ኦኬ። ኦኬ። እዚኣ ናይ መን እያ? I think that was Noah's. ኦኬ፣ ሕራይ ኣንብባ ኖዋ። ንባብ ምሉእ ሓሳባት። ኣነ መኪና ዘዊረ። ንሕና መኪና ገዚእና። ኣደይ መኪና ተላሚዳ። ሓፍተይ መኪና ተማሂራ። ኣቦይ መኪና ሸይጡ። ንሕና ብነፋሪት ገሽና። ኣዝማድና ብባቡር ከይዶም። ስድራይ ናብ እንዳ መርዓ ከይዶም። ኣደይ ናብ እንዳ ሓዘን በጺሓ። ሓፍተይ መግቢ ሰሪሓትልና። ብራቮ፣ ብራቮ፣ ብራቮ። ጽቡቕ ገይሩ ኣንቢብዎ። ንባብ ምሉእ ሓሳባት። ዕንጨይቲ ካብ ገረብ ይስራሕ። መኪና ካብ ሓጺን ትስራሕ። ኣደይ ጥራዝ ገዚኣትለይ። ኣነ መጽሓፍ ይፈቱ። ኣቦይ ምንባብ ይፈቱ። መምሃራን መግለጺ ይፈቱ። ኣደይ ገዓት ገዚኣትልና። ሓፍተይ ቅጫ ሰንኪታትልና። ኣቦይ ሻሂ ኣፍሊሑልና። ስድራና ጥዑማት እዮም። ብራቮ። እዚኦም ሕጂ ካብቶም ቁጽሪ 2 መጽሓፍ ዝወድኡ እዮም። ናይ ብሓቂ ጽቡቕ ኣንቢቦም፣ ጽቡቕ ኣንቢቦም ክልቲኦም። ኣብይዎም ይውዒሉ እምበር ብዙሕ ምስ ተዛረቡ ነይሮም ከማን። ከምቲ ሰላም ምስ ተሓታተቱ ነይሮም፣ ድሓተትዎም ካልኦት እውን ምመለሱ። ካብቶም ቀልጢፎም ደረጃኦም ንላዕሊ ዝኸደ እዮም እዚኦም ከዓ። ዋው፣ ብጣዕሚ ንፉዓት እምበር እቲ ኣናብብኦም ክትነፍዑ መዓት። ሃኒባል፣ ብጣዕሚ ንፉዓት። እዞም ኖህን ነቢን ዝበሃሉ ሕጂ ካብ ሙሉእ ሓሳባት ናብ ሓረጋት እዮም ድሓልፉ ዘለዉ ማለት እዩ። ናብ ቁፅሪ 3፣ ንዓመታ እስታ ቁፅሪ 3 ተወዲኦማስ ከም በዓል ሜሪ፣ ከም በዓል ሃና፣ ከም በዓል ኣልያ ከንብቡ እዮም ማለት እዩ። ክንደይ ዕድመ እዮም? ንኣሽቱ እዮም። እስኪ ሕተቶም እንዶ ባዕልኻ፣ ክንደይ ዓመቶም? ክንደይ ዕድመ ኢኹም? 11። 11? 9። 9ን 11ን? እወ። ብጣዕሚ ንፉዓት ኢኹም። ስቕ ዲኹም ትብሉ ዳ? የቐንየልና። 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 እያ፣ ጥዑማት ኢኹም ብጣዕሚ። ንፉዓት፣ ንፉዓት፣ ንፉዓት። የቐንየልና። ቀጽልዎ። ጽቡቕ ኢኹም ትግርኛ ትዛረቡ ዘለኹም፣ ጽቡቕ ኢኹም ተንብቡ ዘለኹም። ያ። በሉ ሄርሞና ኣብያታ እያ ከተንብባ ከዓ ደልያ፣ ከተንብባ ደልያ ነታ ናታ ጽሕፍቲ ኣብይዋ ግን። ምእታው ኣብይዋ ማለት እዩ። እስከ ናታን ጽቡቕ ጌርካ ሕጂ ንኹሎም ተኸታተልቲ ሶል ሜድያ ጽቡቕ ጌርካ ሰላም ኢልካዮም ክትፋነዎም። ናታን። ጽቡቕ፣ ጽቡቕ። ኩልኹም ትከታተሉና ዘለኹም ብልቢ ነመስግነኩም፣ የቐንየልና በሎም። ከመይ? ኩልኹም ትከታተሉና ዘለኹም ብልቢ ነመስግነኩም፣ የቐንየልና። ኩሉ ኩልኹም ትከታተሉና ዘለኹም ትከታተሉና ዘለኹም የቐንየልና። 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 ቻው፣ እግዚኣብሔር ይመስገን። ቻው። ቻው። ቻው ናቲ። ቻው፣ ቻው። ሄርሞን መፂኣ ኣላ። ሄርሞን፣ ኦኬ። በቃ ተንብበልና ሳሞ ናታ ክንውድእ። ሄርሞን ሓሪቅኪ ዲኺ ኣብይኪ? ኖ። ኣጆኺ በላ ኣንብቢ። ትኽስታይ ግን የብለይን ዝንበብ። ምሳኺ የብልክን? ዋላ ኣብቲ ናይ ዋትሳፕ የብልክን? እዚኣ ድያ ናትኪ? ኦኬ፣ እዚኣ ድያ? ኦኬ፣ ዝመለስ ኣላትካ፣ ኣላትኪ። የዕብየላ ሰሌ እንተኽኢልካ። ኣነ ክዕብያ ክእል ድየ በዚ? ኦኬ፣ ጽብቕቲ። ትረኣየክላ? እወ። ሓንሳብ። ክጅምር? ጀምርዎ። ቀልቀል ከብቲ። ጥቕምታት ቀልቀል እንስሳታት ክንብል እንከለና ናይ ኣየኖት እንስሳታት እዩ እቲ ጥቕምታት ዝህበና ክንግንዘብ ይግባእ። ቁጽሪ 1 ቀልቀል ላም ብዕራይ፣ ቀልቀል ከብቲ ዒባ ይበሃል። ቁጽሪ 2 ቀልቀል ኣድጊ በቕሊ ፈረስ፣ ቀልቀል ኣድጊ በቕሊ ፋንድያ ይበሃል። ቁጽሪ 3 ቀልቀል ጤል በጊዕ፣ ቀልቀል ጤልን በጊዕ ዓኾር ይበሃል። ናይዞም እንስሳታት እዚኣቶም ቀልቀል ንድኹዕን ንሓውን ንጥቀመሎም። ንድኹዒ ክንብል እንከለና ከምቲ ኩሉ ህይወታዊ መግቢ ዘድልዮ ኣታኽልቲ፣ ዘራእቲ፣ ኣቑጽልትን ሳዕርን እውን ንመግቢ የድልዮም። እቲ ምግቢ ድማ ካብቲ ዝዝርኣሉ መሬት ወይ ሓመድ ስለ ዝርከቦ እቲ እንዘርኣሉ ቦታ ብማይን ድኹዕን ዝተለሳለሰ ክኸውን ይግባእ። እምበኣርሲ ቀልቀል እዞም እንስሳታት እዚኣቶም እንዘርኦ ዘራእቲ ጥዒምዎ ክቦቅልን ፍረ ክህበና ዓቢ ተራ ኣለዎ። ካልእ ጥቕሚ ቀልቀል እንስሳታት ነቲ ቀልቀል ከም ጉድጉዶ ወላ እውን ኣብኡ እንከሎ ዝነቐጸ ኣኪብና ንሓዊ መጎጎ ኣጉድና እንጀራ፣ ቅጫ፣ ሕምባሻ፣ ጎጎን ሃንዛን ዝኣመሰሉ ባህላዊ ምግብታት ክንስንክት፣ መቕሎ ኣዕጉድና፣ ቆሎ፣ ዓተር፣ ስገም፣ ስርናይ፣ እንጣጢዕን ከምኦም ዝኣመሰሉ ጥረታት ክንቀልወሉ፣ ቅጫ መጠቃ ክንስንክተሉ ብጣዕሚ ዓበይቲ ብድሕሪኡ ኣይቅጽልን እዩ። ጥቕሚ ይህቡና ወ ታሕቲ ወሪዳ ኣላ። ጥቕሚ ይህቡና። ብራቮ ግን ጽቡቕ ኣንቢብክያ። የቐንየለይ። ሞና ንፍዕቲ። ብጣዕሚ ንፍዕቲ ሄርሞን። Thank you. ገንዘብካ። ያ እታ ቴሌፎን እዚኣ ድያ እዛ እስከ ረኣያ። ናተይ 35 ትውድእ። 35 እታ ሓንቲ ኸ ክንደይ? ክልተ ቴሌፎን እየን ዘለዋ። ናተይ ኣይኮነትን እዚኣ ዝሪኣ ዘለኹ። ኦኬ 30 07 95። 50። ኦኬ በዚኣ ደዊልኩም ክትረኽቧ ትኽእሉ ኢኹም። በዚኣ ደዊልኩም። ኣይናተይን እየን እዚአን ክልቲአን። ካብቲ ዮርዳ ደኣ ካብቲ ዮርዳ ኖውሌጅ። እወ ናይ ካሊእን ማለት እዩ። ስደድያ ስደድያ በሊ ዳሕነ። ኦኬ ሕጂ እስከ ሄርሞና መፅያ ከላ ሄርሞናን ሃናን እስከ ሰላም ተባሃላ። መን ሰላም ክብል? ድላይክን ጀምር እንዳስኸሲ ሃናን ንሃለት። ሰላም ሃና፣ ከመይ ውዒልኪ? ሰላም ሄርሞና፣ እግዚኣብሔር ይመስገን ጽቡቕ ቀንየ። እስኺ ከመይ ቀኒኺ? እግዚኣብሔር ይመስገን ጽቡቕ ቀንየ። ሎማዓንቲ እንታይ ክትገብሪ ውዒልኪ? ሎማዓንቲ ንግሆ ቤተክርስትያን ከይደ፣ ድሕሪኡ ኸዓ ናብ ገዛ ተመሊሰ የጽንዕ ነይረ። ንስኺ ኸ ሎማዓንቲ እንታይ ጌርኪ? ናይ ንግሆን ናይ ምሸት ናይ ቤተክርስትያን ፕሮግራም ነይሩኒ። ብድሕሪኡ ኸዓ ኣብዚ ኣትየ። ምስ ዓበኺ እንታይ ክትኾኒ ትደልዪ? ምስ ዓበኹ ናይ በይነይ ቢዝነስ ክሰርሕ ይደሊ። ስለዚ ብዙሕ ገንዘብ ስለ ዝረክብ። ንስኺ ኸ ምስ ዓበኺ እንታይ ክትኮኒ ትደልዪ? ኣነ ምስ ዓበኹ ፖለቲከኛ ክኸውን ዝደሊ። ንምንታይ? ደስ ስለ ዝብለኒ ከምኡ ዓይነታት ምስ ናይ ዓለም ዘጋጥም ገለ። የቐንየለይ ሃና። ንህያብ እስከ ሕተትያ ሄርሞና። ገንዘብኪ ሄርሞና። ህያብ። ንመን? ንህያብ። ህያብ። ሕራይ። ሰላም ህያብ፣ ከመይ ቀኒኺ? ሰላም ሄርሞና፣ እግዚኣብሔር ይመስገን። እስኺ ኸ ከመይ ቀኒኺ? እግዚኣብሔር ይመስገን፣ ጽቡቕ ቀንየ። ሎማዓንቲ ንስኺ ኸ እንታይ ክትገብሪ ውዒልኪ? ኣነ ሎማዓንቲ ንግሆ ተሲአ፣ ስነይ ተሓጺበ፣ ሽዑ ዙርያ ገይረ ናብ ቤተክርስትያን ከይደ። ቤተክርስትያን ምስ ተወድአ ገዛይ ተመሊሰ፣ ፓስታ ምስ ሰላጣ ተመሲሐ፣ ክዳነይ ሽዑ ቀይረ፣ ሽዑ ኣብዚ ሶሎ ሚድያ ኣትየ። ዋው፣ ብራቮ። ነዊሕ ጽቡቕ መግለጺ። እስኺ ኸ እንታይ ጌርኪ ሎማዓንቲ? ኣነ ሎማዓንቲ ናይ ቤተ ክርስቲያን ፕሮግራም ነይሩኒ ናይ ምሸት፣ ብድሕሪኡ ኸዓ ናብዚ ኣትየ። ምስ ዓበኺ ንስኺ እውን እንታይ ክትኮኒ ትደልዪ? ኣነ ምስ ዓበኹ ሎየር ክኸውን ደልየ። ስለዚ ናይ ሰብ ሽግር ክዕሪ ክኢል ኢኻ። እስኺ ኸ እንታይ ክገብሪ ምስ ዓበኺ ደሊኺ? ኣነ ምስ ዓበኹ ፖለቲከኛ ክኸውን ይደሊ፣ ምስ ዓለም ዝተኣሳሰር ስራሕ ደስ ስለ ዝብለኒ። ጽቡቕ። ኣሕዋት ኣለኪ ድዩ? እወ፣ ሓዊ ሰናይ ዝበሃል ኣለኒ። እስኺ ኸ ኣሕዋት ኣለኪ ዶ? ኣነ ኣሕዋት የብለይን። ኣነ በይነይ ምስ ወለደይ እየ። የቐንየለይ ህያብ። ገንዘብኪ። ሄርሞና፣ ምስ ኣልያ እስከ፣ ምስ ህያብ ኣይትፋለጣን ኢኽን፣ ንመጀመርታኽን ኢኽን ተረኣኢኽን ሎሚ ምሽ? እስከ ምስ ኣልያ። ሰላም ኣልያ፣ ከመይ ውዒልኪ? ሰላም ሄርሞና፣ ጽቡቕ እግዚኣብሔር ይመስገን። ከመይ ውዒልኪ እስኺ? እግዚኣብሔር ይመስገን፣ ጽቡቕ ውዒለ። ሎሚ እንታይ ጌርኪ? ሎሚ ኣብ ኣሞይ ገዛ ሓዲረ፣ ተሲአ ናብ ቤተክርስትያን ከይደ። ንስኺ እንታይ ጌርኪ? ኣነ ሎማዓንቲ ናይ ምሸት ናይ ቤተክርስትያን መደብ ነይሩኒ። ሕጂ ኸዓ ኣብዚ ኣትየ ኣለኹ። ምስ ዓበኺ ንስኺ እውን እንታይ ክትኮኒ ትደልዪ? ምስ ዓበኹ ሓኪም ክኸውን ይደሊ። ንስኺ ኸ እንታይ ክትኮኒ ትደልዪ? ኣነ ምስ ዓበኹ ፖለቲከኛ ክኸውን ይደሊ። ሎማዓንቲ እንታይ ተመሲሕኪ? ሎሚ ሩዝ ተመሲሐ። ንስኺ ኸ እንታይ ተመሲሕኪ? ምስ ኣቦይ ወፂአ ተመሲሐ ኣብ ሓደ ሬስቶራንት። ኣብኡ ኸዓ ኣብ ቤት ምግቢ ኣብኡ ኸዓ እንታይ ከም ዝበላዕኩ ረሲዐዮ። እቲ ቤት ምግቢ እንታይ እዩ ሽሙ? እንታይ ኢልኪ? እቲ ቤት ምግቢ እንታይ እዩ ሽሙ? ኣብ ክስታይ ነይረ ኣብ ብእንግሊሽ መስለኒ ወላ ከምኡ ኢኻ ትብሎ እዚ ኣብ ማክዶናልድ። ንስኺ ኸ ኣሕዋት ኣለኪ? እወ፣ ክልተ ኣሕዋት ኣለውኒ። መንን መንን ይበሃላ? ናይምን ኣቢገልን። የቐንየለይ ኣልያ። ገንዘብኪ ሄርሞና። ስለዚ ሄርሞና ሓለፈክን፣ ምዝራብ ጌርኪ፣ ምንባብ ጌርኪ። ሎየር ዳ ዝያዳ ፖለቲከኛ ዳ ሓቃ እንድያ። ክትከውን እያ። ዋው፣ ንፍዕቲ ኢኺ፣ እስኺ ደኣ እሞ ፖለቲከኛ ንፍዕቲ ኢኺ። ዋው፣ ዋው፣ ዋው። በቃ ሽዑ ንኤርትራ እንታይ ክትገብርላ ኢኺ ሽዑ? ንዓድኺ። ኣሃ። ከመይ ማለትካ? ምስ ተመሃርኪ፣ ምስ ተመሃርኪ። ምስ ዓበኹ፣ ምስ ተመሃርኩ፣ ንዓደይ ጽቡቕ ገይረ ፖለቲካዊ ጸገማታ ክፈትሓላ እየ በልዮ። ፖለቲከኛ ኢኺ ምሽ ክትኮኒ? ፖለቲካዊ ጸገማታ ክፈትሓላ እየ በልዮ። ንዓደይ ጽቡቕ ክገብረላ እየ ኢላ። ፖለቲካዊ ጸገማታ ክፈትሓላ እየ። ፖለቲካዊ ጸገማታ ክፈትሓላ እየ። ንፍዕቲ፣ ንፍዕቲ። ዕድመን ጥዕናን ይሃብኪ ሄርሞን። ዋዕሮ፣ ዋዕሮ ኢኺ። ኩላቶም ንፉዓት እዮም። ናይ ብሓቂ ከምዚ ደስ እዩ ዝብለካ፣ ከምዚ ክትሰምዕ ከለኻ እሞ፣ ሕጂ እዚኣተንስ ወዲኤን እየን። እታ ቁጽሪ 3 መጽሓፍ ወዲኤንኣስ ወዲኤን። ንዓመታስ ከምዚ ክመጻ ድየን ናብዚ ድሓዝናዮ መደብ የለን። እንታይ እየን ክመሃራስ ድሓዝናዮ መደብ የለን። እንታይ እዩ ክግበር እውን ስቲል ኣብቲ ምሕሳብ እዩ ዘሎ። ሜሪ ምስ ዓበየት ከ እንታይ እያ ትኾን ሕጂ? ሜሪ ነገረትና፣ ምስ ዓበየት እንታይ እያ ትኾን ሜሪ? ነጊራህና። ኣነ ምስ ዓበኹ ናይ ቆልዑት ነርስ ክኸውን ይደሊ። ዋው፣ ናይ ቆልዑት ነርስ ክትከውን ትደሊ ሜሪ። ንፍዕቲ፣ ኣምላኽ ይሓግዝኪ። ንፍዕቲ። ኣሜን። ኩሎም ነናቶም ኣሎ። ሕተቶም እንዶ፣ ክስቶ እንታይ ክትከውን ትደሊ? ክስቶ በሎ። ናኦሚ እንደ ሃኒባል ከ? ናኦምን ሃኒባልን ከ? ኣነ ዶክተር ደልየ። ዶክተር ክትኸውን ኢኺ። ንፍዕቲ። ሃኒባል ከ? ኣነ ሎየር። ሎየር ክትኮን ኢኻ። ዋው፣ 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 ንፉዕ። ዝተፈላለየ ጸጋ እዩ ዘለዎም ክገርመኪ። ብርሃነ ሃይለ፣ ሃኒባል መን እዮም? ኖ፣ ኖ፣ ነቢ ኖህ። እዋ። ነቢን ኖህን። I mean, ኣነ ኩዕሶ ተጻዋታይ ክኸውን ይደሊ። ዋው፣ ኩዕሶ ተጻዋታይ ትኸውን። እሞ ኩዕሶ ትጻወት ኣለኻ ዶ? እወ። ንፉዕ፣ ንፉዕ። ዋው። ሓውኻ ኸ? መን እዩ ሽሙ? ኖህ። ኖህ። ኖህ ኸ እንታይ ኢኻ ትኸውን? ኣነ ነፋሪት ተዘዋራይ ክኸውን ደሊ። ንስኻ ነፋሪት ተዘዋራይ። እወ። ዋው፣ በቃ እስከ መርቕዎም፣ መርቕዎም እስከ ኩላትኩም ኣብዚ ዘለኹም ተኸታተልቲ ሶል ሜድያ መርቖም። ብጣዕሚ ነፋሪት ተዘዋራይ፣ ኩዕሾ ተጻዋታይ። ዋው፣ ዋው፣ ዋው። ህያብ ከ? ኣነ ከኣ ሎየር ክኸውን ደልየ። ዋው፣ ሎየር ከኣ ህያብ። ብጣዕሚ ደስ ዘብል። ሃና ኸ? ኣነ ናይ በይነይ ቢዝነስ ክሰርሕ ይደሊ። ኣብዚ ኸኣ ረኣይዋ፣ ብጣዕሚ ኸኣ ናይ ሃና ኸኣ ጽቡቕ። ናይ በይና ቢዝነስ ክትከፍቲ። እወ። ዋው፣ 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 ዋው። ንፉዓት እዮም። ብጣዕሚ፣ ብጣዕሚ፣ ብጣዕሚ። ማለት እዩ። መን እዩ ሽሙ ይሓተትናየን ኣለና። ኣቢጌል። ኣራይን ኣቢጌልን። ናይ ቆልዑት ሓኪም ክኸውን ይደሊ። ናይ ቆልዑት ሓኪም ክትኮኒ። ብጣዕሚ ጽቡቕ፣ ብጣዕሚ ጽቡቕ ስራሕ ኢኻ፣ ናይ ቆልዑት ሓኪም። ሓፍትኺ ኸ? ኢንተሪየር ዲዛይነር። ዲዛይነር ክትኮኒ? እወ። ዲዛይነር ክትኸውን ከኣ። ዲዛይነር ከኣ ጽቡቕ ስራሕ እዩ። ንፉዓት እዮም። ኩሉ ኣለና። ዋ፣ ዝተፈላለየ እምበር ከኣ፣ ካብ ነፋሪት ምዝዋር ኣትሒዝካ፣ ኩዕሾ፣ ሓኪም፣ ፖለቲከኛ። በቃ፣ ብጣዕሚ፣ ብጣዕሚ። ሕጂ ለካ ከምዚ ዝከኣል እንተትኸውን ስኒ፣ ክሳብ ዓብዮም ናብቲ ሃየር ኤዱኬሽን ክሳዕ ናብኡ ደረጃ ዝኸዱ ሲ፣ ከምዚ ክትሕዞም ገለገለ፣ ኣብ ከተባጽሖም፣ እቲ ትግርኛ እውን እግሩ እግሩ እንዳኸደ ከዕብይዎ ገለ፣ ከምዚ ትምነዮ ኢኻ፣ ግን ሕጂ ክትሓስበሉ ከለኻስ ቀሊል ዶ ይኸውን፣ ክግበር ይኽእል ዶ ይኸውን ኢልካ ከዓ ትሓስብ። እምበር ከም ዘለዎ በዚ ሒዞሞ ዘለዉ ክሳዕ መጠረሽታ እግሮም ከይድካ ከምዚ ክሳዕ እቲ ዝበፅሑስ ነቲ ትግርኛ ከዓ ማዕሩ ኣብ ገለ ነገር ከተብፅሖም ብዙሕ ፕሮጀክት ይሓትት እዩ። ግን እዚ ሕጂ ምስቶም ስድራ ቤት ምስቲኦም ገለ ናይ ከምኡ ክኢላታት ገለ ተቢልካስ እንተዝጥርነፉ ፅቡቅ ነይሩ። ኣብ ኩሉ ትምህርትታት ዘለዉ ከምዚኦም ዝኣመሰሉ ሕልሚ ዘለዎም፣ ነቲ ትግርኛ እውን ከምዚ ብድሌት ዝመሃርዎ ገለ ብጣዕሚ ትምኒተይ እዩ ማለት እዩ። ብጣዕሚ እወ፣ እቲ ተራ ወለዲ ቀሊል ነገር ኣይኮነን። ኣብ ሓደ 10 ፓውንድ እኮ ንሰሙን እኮ ከቢድ ኣይኮነን። 10 ፓውንድ ከቢድ ኣይኮነን። ኣብ ካልእ ከማን እጠፍእ ኣሎ ማለት እዩ። ኣብ ካልእ ጠፍእ ስለ ዘሎ ያ ከምዚ ኢሎም ከዓ ነንሕዶም ክዕልሉ ከለዉ እኮ ብጣዕሚ ከዓ ፅቡቅ እዩ። ያ። እወ፣ እቲ ወላዲ ብምልኡ ከምዚ ክግደሰሉ ኣለዎ ምሻሎ። ዋላ ባዕሉ ክምህሮም ስለ ዝኽእል እቲ መምሃሪ ማተርያልስ ባዕሉ ምፂና ገዝኡ እውን ከብፅሖም ይኽእል እዩ ናብዚ ደረጃ እዚ። እቲ ማተርያል ከ ኣብ ብቐሊሉ ክትረኽቦ ትኽእል ኢኻ? እወ ኣሎ፣ ካብ ኦንላይን ኦርደር ገብር እንዲ ዝኾነ ሰብ። መፃሕፍቲ ኣሎ፣ ፖስተራት ኣሎ፣ ከምዚ መፃወቲ ካርድታት ኣሎ። ሕጂ እዚ ብምልኦም እዞም ከርእየካ ዝፀናሕኩ ኣልፋቤት እዚኣቶም ስኒ እዚ ኣብ ፖስተር እዩ ዘሎ ምሽ? እዚ ኣብ ፖስተር ዘለዎ ብምልኡ እዚ ኣልፋቤት እዚ ስኒ ኣብዚኣ ባኮ እዚኣ ተጠርኒፉ ኣሎ ማለት እዩ። ሕጂ እዚ ምስ ስድርኦም ከማን እንዳተፃወቱስ ከምዚ ነቲ ኣልፋቤት ምምላኽ ጥራሕ ዘይኮነስ ምስ ስድርኦም ተሓዊሶም ዝፃወቱ ኣብ ክንዲ ካብ ከምዚ ኣብ ሰሙን ሓንሳእ ዝፅበዩ መዓልታዊ ከዓ ይመሃሩ ማለት እዩ። ኣብታ ግዜ ዝተረኽበህላ ምስ ስድርኦም ኮፍ ኢሎም ክፃወቱ ይኽእሉ እዮም። ኩሎም እዞም ኣልፋቤት ኣለዉ። ብላሚኔት ዝተሰርሐ እዩ። ከምዚ ኢልካ ዝቀዳደድ ኣይኮነን፣ ፕሮፐር ጠላዕ እዩ ማለት እዩ። ብኦንላይን ድዩ ዝግዛእ? ብኦንላይን? እወ፣ ሕጂ እዚኣ ኣብቲ ኦንላይን ኣይኣተወትን ኣላ ከም ኣይተም። ግን እንድሕር ደው ኢሎምልና ኣብ ኩሉ ዓለም ፋሕ ኢሉ ስለ ዘሎ ኣብቲ ዘለውዎ ዓድስ ኣሎ ማለት እዩ። ስለ ደይ ከምዚ ፅቡቅ ጌርና ኣድቨርታይዝ ስለ ደይ ገበርናዮ እምበር ኣሎ፣ ኣብ ኩሉ ኣሎ፣ ኣብ ኣሜሪካ ኣሎ፣ ኣብ ኤሮጳ ኣሎ። ንእግረ መንገደይ ከዓ ከምዚ ከከፋፍል ዝደሊ በዓል ድኳን ናብቲ ዘለዎ ክንሰደሉ ንኽእል ኢና። ፖስተራት ይኹን እዚ መፃወቲ ጠላዕ ይኹን ድኳን ኣለኒ ብውልቀይ ክዝርግሕ ክሸይጥ እየ ዝብል ከዓኒ ብርትዓዊ ዝኾነ ዋጋ ንህቦ፣ እሱ ከዓ ይሸጦ ማለት እዩ፣ ይዝርግሖ። ስለዚ ከምኡ ዓይነት ግዱሳት እንድሕር ኣለዎ ከማን ዓድመልና እሞኒ ኣብ ኩሉ ቦታ ስለ ዘሎ ንሰደሎም ባኮታት ጌርና። እወ ትኽክል እዩ። እቶም ሰብ ዶኻኩን፣ እቶም ሰብ ዶኻኩን ኣብ ዝኾነ ድኳናት ከይድካ ክርከብ ክኽእል ኣለዎ። ስለምንታይ እቶም ደቅና ክመሃሩሉ ዝኽእሉ መገድታት ከዓ እቶም ሰብ ዳኳኩን። ንምንታይ እቲ ጣላዕ ዝብል ኣሎ? ጣላዕ ኣይኮነን እኮ፣ ከም መፃወቲ እዮም ዝጥቀምሉ። መምሃሪ እዩ። ሕጅስ እንታይ እሞ ካርድ ክንብሎ ይንኽእልን ኢና ብእንግሊዝ። ካብ ትግርኛ ነቲ መፃወቲ ንጥቀመሉስ ኦልሬዲ ጠላዕ እያ ትበሃል። እዚ ግን መምሃሪ እዩ፣ መምሃሪ እዩ። ሕጂ እንድሕር ኣብቲ ጠላዕ እታ ኣጋፋፍ ትበሃል ኣላ ኮይና ነዚ ካርድታት ኣኽቢብካ ትፃወት ምስ ዘይክእሉ ደቅኻ፣ እዚ ከዓ ልክዕ ከምኡ ነቲኦም ፊደላት ሀ፣ ሐ፣ ጨ፣ ጠ ገለ እንዳበልካ ሕጂ ክፃወቱ ክብሉስ ይመልክዎም ኣለዉ ማለት እዩ፣ የለልይዎም ኣለዉ፣ ይሕገዙ ኣለዉ ማለት እዩ። እምበር ከምዚ ንምጥላዕ ገለ ኣይኮነን እቲ ዕላማ፣ ንመምሃሪ እዩ። ኣይተረዳእቶ ፀኒሓ ሰብ ከምኡ ካርድ ማለት እዩ። ቴንክ ዩ ኣማን ሓወይ። ፅቡቅ ንኸነብርሃሉ ስለ ዘለና ኢና እምበር እሱ ናይ በለን ማለት ኣይኮነን። ቴንክ ዩ እሞ ብጣዕሚ ኢና ነኽብረኩም። ካብቲ ፅቡቅ ነገር ከዓ ገለ እንግሊሽ ክትሕውሱ ከለኹም መምህርኩም ከዓ ትግርኛ ተዛረቡ ትብለኩም፣ ኣብኣ ከዓ ተሓጒሰ ደስ ኢላትኒ። ሓንቲ ኣርቲስት ከምኡ ከዓ ሓንቲ ኮመንት ዝሃበታ ርኢና ነርና ሓፍትና። እታ ኣርቲስት እንግሊሽ እንዳሓወሰት ትዛረብ ነራ ኣብ ገጻት ፌስቡክ ደስ ዝበለትኒ፣ እንግሊሽ እንዳሓወስኩም ኣይትዛረቡ፣ ከምዚ ምዕባለ ድዩ ወይ ከዓ ካልእ ነገራት ኮይኑ ኣይሰማዓኩም ማለት ብምባል ፅቡቅ ነገራት ዝተዛረበቶ ነገር ነራ እሞ ዮርዳ ከዓ ፅቡቅ ነገር ኣለኪ፣ እንግሊሽ ሓንቲ ቃል ክዛረቡ ከለዉ ትእርሚ እዮም ነርኪ። ንሶም ከዓ እርሙን እዮም ሕጂ። ቴንክ ዩ ሶሎ። የቐኒልና፣ የቐኒልና። እሞ ሙፂኹም ካልእ መዓልቲ ከዓ ድሕሪ እዚ ናይ ሓድሽ ዓመት ኩላትኩም ኣብ ሶል ሜድያ መፂኹም ከዓ ከምዚ ነቶም ካልኦት ይሕዋትኩም ምፁ ተምሃሩ በልዎም። ነቶም ዘይመሃሩ ኤርትራውያን ምፁ ተምሃሩ በልዎም። ሓራይ ዶ? ሕራይ፣ የቐንየልና። የቐንየልና። ቴንክ ዩ። ብሩኽ ለይቲ። ብሩኽ ለይቲ። ብጣዕሚ ኢና ንፈትወኩም። ኣምሲናልኩም፣ ሒዝናኩም ውዒልና። ቀጻሊ ከዓ ክንከታተለኩም ኢና ማለት እዩ። ንፍዑ፣ በርትዑ። ኣብ ኤርትራ ምስ ተራኸብና ከዓ ጽቡቅ ጌርና ብሓንሳብ ክንሕልፎ ኢና። ሓራይ ዶ? ባቃ፣ ንፍዑ፣ ንፍዑ። ባቃ፣ ብጣዕሚ ኢና ንፈትወኩም። ብጣዕሚ ዮርዳ ከዓ ንፍዕቲ። ኣምላኽ ዕድመ ጥዕናን ይሃብኩም ኩላትኩም። ኣሜን፣ ኣሜን። የቐንየልና። ብሩኽ ለይቲ። ብሩኽ ለይቲ። ባይ። ብሩኽ ለይቲ።